Hello everybody. Hello, hello. ሰላም፣ ከመይ ቀኒኹም? ደሓን ዶ? Welcome, welcome. እንኳዕ ደሓን መጻኹም። And please share ግበርዎ እቶም ትኣትዉ ዘለኹም። And ንገሩኒ ካበየናይ ዓዲ ትኣትዉ ኣለኹም፣ ሰዓት ክንደይ ኣሎ። ሎማዓንቲ ከምዚ ዝበልናዮ ንኣፍልጦ ናይ ኦቲዝም ይቕጽል ኣሎ ማለት እዩ። ኤፕሪል ከም ዝበልናዮ ዝሓለፈ ወርሒ ኣፍልጦ ናይ ኦቲዝም፣ ወርሒ ኣፍልጦ ናይ ኦቲዝም እንዲ ነይሩ። But we're gonna go ahead and continue ክንገብሮ ኢና ማለት እዩ። Okay? ሎማዓንቲ ከዓኒ ጋሻና ሜየር ዓወት እያሱ ቅድሚ ሕጂ መፂኡ ነይሩ ብካልእ ኣርእስቲ ማለት እዩ። ሎማዓንቲ ከዓ ብዛዕባ እዚ ክንዛረብ ኢና። ስለምንታይ ናትና ኦቲዝም ስቶሪ፣ our autism story ኢና ነብል ዘለና፣ ማለት ህይወት ናትና ኩልና እቶም ኦቲዝም ዘለዎም ደቅና። ከምዚ ኩሉ ግዜ ዝብሎ ኦቲዝም ሓደ ቆልዓ ኦቲዝም እንድሕር ኣለዎ ሓደ ቆልዓ እዩ ማለት እዩ። ኩሎም ኦቲዝም ዘለዎ ኩሎም ሓደ እዮም ማለት ኣይኮነን። እቲ ህይወት ግን ኣብ ገገዛኻ እውን ሓደ እዩ ማለት ኣይኮነን። ስለዚ ሎማዓንቲ ንሓውና ሜየር ዓወት እያሱ ኢንቫይት ገይረ ኣለኹ። መፂኡ ብዛዕባ ናይ ወዱ ክብለና ማለት እዩ፣ ክሕብረና። ስጋዕ ትመፁ ተኣሽሙ ከብል እየ። Okay? So autism awareness ከም ዝበልናዮ። ዓወት እያሱ ከምፅአ። Welcome, welcome ትመፅእ ዘለኹም። ሕቶኹም እንድሕር ኣለኩም ካብ please ኣብዚ ፀሓፉልና ኢኹም። Okay? Welcome. Hello, hello. I see you guys everywhere. So ሓውና ዓወት እያሱ ይፅበየኒ ኣሎ ከምፅአ እየ። ሎማዓንቲ ከነዕልል ኢና ብዛዕባ our story, our autism story. ሰላም፣ ሰላም፣ ሰላም። Hi ዓወት። Hi ሜየር። Hi፣ ደሓን ዶ? ከመይ፣ ከመይ? ሜየር፣ I think ከንቲባ ድዩ ዝበሃል? I think ከምኡ ኢለኒ ብቐዳማይ መሽም ከንቲባ እዩ ዝበሃል። So ሓውና ከንቲባ ዓወት እዩ ዝበሃል ማለት እዩ። ብቐዳማይ እውን ሪኢኹሞ እንድሕር ነይርኩም ብዛዕባ እቲ ናይ ኮሮና ቫይረስ ክንዛረብ ከለና መፂኡ ነይሩ ምስ ናይ ኮሚቲ። ሎሚ ግን ብዛዕባ ካልእ ኢና መፂና ዘለና፣ ብዛዕባ ደቅና ኦቲዝም ዘለዎም ክንዛረብ፣ ኣፍልጦ ክንዝርግሕ፣ ካብ ምሕባእን ምትኣሽምን ኣፍልጦ ዘርጊሕና early intervention ቀልጢፍኩም ብኣጋ ሓገዝ ምእንቲ ክትረኽብሎም ክትሓትሎም ደቅኹም ብኸምኡ እየ ፀዊዐዮ ዘለኹ። ዓወት ሓወይ፣ thank you so much። ግዜኻ ሰዊእኻ ካብ ስድራኻን ካብ ኩሉ ስራሕን ይርድኣኒ እዩ። You know፣ ኩሉ ገዲፍካ ምምፃእኻ ኣበርክቶ ክትህብ ኣብ ኮሚኒቲ ናትና ማለት እዩ። Thank you። ብጣዕሚ እየ ዘመስግነካ ዕድመይ ኣኽቢርካ ብምምፃእካ። Thank you። Oh, thank you ኣድሓነት። Thank you። ብጣዕሚ እግዜር ሃበለይ ነዚ ዝዓደምክኒ። ርድኣኒ ማዕረ ክንደይ ኣድላይ ምዃኑ። So ብጣዕሚ ንዓኺ ከመስግነኪ ይፈቱ። Thank you, thank you so much. And ግዜኻ ከብለልካ ከዓ ኣይደልን እየ። So ቀልጢፈ ክሓተካ እየ እቲ ሕቶታት and ሕቶታት ዘለምኩም ከዓ ከም ዝበልክዎ ኣብሉና ማለት እዩ። እዚ ኣፍልጦ ንምዝርጋሕ፣ ናይ ኦቲዝም ኣፍልጦ ንምዝርጋሕ ከም ዝበልክዎ ኣብ ኩሉ ዓለም ዘለኹም ነዚ ፈሊጥኩም ክንዲ ምሕባእን ተኣሽሙ ንደቅና ቀልጢፍና ሓገዝ ብኣጋ ክንሓተሎም ስለ ነብል ዘለና፣ that's why ንኩሉ ሰብ ደምፅኦ ዘለኹ እዚ ምእንቲ ብዛዕባ እዚ ክንትስእ ማለት እዩ። Please share በልዎ because sharing is caring. ሼር ክትገብሩ ከለኹም ምሳና ኮንኩም ነቲ ኣፍልጦ ትዝርግሕዎ ኣለኹም ማለት እዩ። ስለዚ thank you ነቶም ኩልኩም ሼር ትገብርዎ። ሜር፣ thank you ብምፃእኻ። መጀመርያ ከይበልና ከለና ቁሩብ ምስ ነብስኻ ኣላልየና። ኣነ እኳ ፈልጠካ እንደ፣ ግን ነቶም ዘይፈልጡኻ ምስ ነብስኻ ኣላልየና። Well፣ ሽመይ ዓወት እያሱ ይበሃል። ኣብዚ ከተማ ክላርክስተን ዝበሃል እዚ ከባቢ ናይ ኣትላንታ ተቐማጢ ኮይነ፣ ኣብዚ almost ሓደ 18 ዓመት ተቐሚጠ ኣለኹ ኣብዛ ዓዲ እዚኣ። And ምስ በዓልቲ ቤተይ and ኣርባዕተ ደቀይን ኣብዚ ንነብር ማለት እዩ። ኣብዚ ዘለኹዎ ከተማ ከዓ ከም ኣባል ናይ ምክሪ ቤት ኮይነ ንሓደ 5 ዓመት የገልግል ፀኒሐ። ሕጂ ከዓ ኣብዚ ዓመት እዚ ንግዝያዊ ከንቲባ ናይዛ ከተማ ኮይነ ኣለኹ ማለት እዩ። And that's just ቁሩብ ባክግራውንድ ብዛዕባ ማለት እዩ። Thank you, thank you. ከምቲ ዝበልክ ብዙሕ፣ I'm sure ብዙሕ እንዲ ብጣዕሚ ኣብዚ ኮሚኒቲ ናይ ኤርትራውያን ከዓ፣ ናይ ኤርትራውያን ጥራሕ ዘይኮነ ናይ ኩሉ ስፔሻል ስደተኛታት ኣብቲ ክላርክሰን ዘይኮነ፣ ከምቲ ዝረኣኹኻ ኣብ ኩሉ ብጣዕሚ ነጣፊ ኢኻ። ኣብ ኩሉ ናይ ኮሚኒቲ ዝኸድኮስ ኣብኡ ኣለኻ። So ይርእየካ እዩ ብጣዕሚ። So thank you፣ እቲ ኣገልግሎትካ ትህቦ ብጣዕሚ thank you for you and your family because it takes the whole family ማለት እዩ። So ዓወት፣ thank you። ከም ዝበልክዎ መጀመርያ ሰብ ቀልጢፍና ክንኣቱ ናብቲ ተኣሽሙ፣ ካብቶም ኣርባዕተ ኣቦ ኣርባዕተ ቆልዑት የልካኒ፣ በዓል ሓዳር፣ ኣርባዕተ ቆልዑት ኣለውና። ካብዚኣቶም እቲ ኦቲዝም ዘለዎ ማለት እቲ ዓቢ ድዩ ዋላ ኣበይ እቲ ተኣሽሙ? And ቁሩብ ንገረና ብዛዕባኡ። Yes, so እቲ ዓቢ ወደይ እዩ ናይ ኦቲዝም ስፐክትረም ዘለዎ። እቲኦም ሰለስተ ምንኣሱ they don't have ኣብ ናይ ኦቲዝም ስፐክትረም። Okay፣ ሕራይ። And so ንመለስ እስከ ናብቲ ድሕሪት ንመለስ ማለት እዩ። ሕጂ እኳ ቲኔጀር እንዲ ኮይኑ ደሎ፣ ቲኔጀር። Hello, hi sweetheart. That's okay, we're family, so that's okay. ደቀይ እውን ክመፃ እየን ፅንሕ ኢለን፣ so don't worry. So እቲ ዓቢ ወድኹም ቲኔጀር እዩ ኮይኑ ደሎ ሕጂ፣ which is amazing. ብጣዕሚ amazing እዩ። You know፣ ቀልጢፎም እዮም ዝዓብዩ ደቅና። So ንድሕሪት እስከ ንመለስ። መጀመርያ ክንደይ ዓመት ነይሩ ዳይግኖሲስ ከብል ከሎ? ብኸመይ ፈሊጥኩሞ እንድኸ? Well, that's very good ሕቶ፣ ብጣዕሚ ፅቡቅ ሕቶ እዩ። So I think normally መጀመርያ ምስ ተወልደ፣ ምስ ስጋዕ 6 ወርሒ ስጋዕ ዓመት ዝኸውን በቃ ኖርማል ቆልዓ፣ ሕጉስ ቆልዓ። He was a happy kid. We didn't really see anything. ፍሉይ ወዲ ዓመት ከሎ ብእግሩ ወክ ገይሩ። So ወላ ሓንቲ ኣይረኢናን ፍሉይ ነገር፣ I mean ተዓዘብናዮ ኣይነበረን። ካልእ ከዓ ናይ መጀመርያ ውላድና ስለ ዝነበረ ብዙሕ ኣፍልጦ ኣይነበረና። So ግን ወዲ ዓመት ምስ ኮነ ኣነ ይዝከረኒ ከምዚ ቺሪዮስ ዝበሃል ሲሪያል ኣሎ ኖ፣ ኣብ ቴብል ንገብረሉ ክበልዕ። So ክንዲ ብኢዱ ከምዚ ገይሩ ዝሕዞ ከምዚ ስቲክ ክገብሮ ይፈትን። ከምዚ ስቲክ ገይሩ he didn't know how to coordinate ከመይ ጌርካ ፒክ ትገብራ ነታ ሲሪያል። So that was some first indication ኣነ ዝተዓዘብክዎ። So ከምዚ ኮኦርዲኔት ምግባር ናይ ኢዱ ኣይክእሎን እዩ ነይሩ። ድሕሪኡ ከዓኒ ወዲ ዓመትን ፈረቓን ምስ ኮነ ሽሙ ክንፅውዖ ከለና በቃ ኣይፈልጦን እዩ ሽሙ። He doesn't come፣ ሪስፖንድ ኣይገብርን እዩ። ካልእ ከዓኒ ኣይ ኮንታክት ኣይገብርን እዩ ነይሩ። ዳርጋ መብዛሕትኡ ግዜ ኩሎም ናይ ኦቲዝም ስፔክትረም ዘለዎም ከምኡ ምዃኑ ሕጂ ኢና ንፈልጦ ዘለና፣ ግን ሽዑ ኣይንፈልጡን ኢና ነርና። So like ኮንታክት፣ ካልእ ከዓ ከምዚ ቶይስ ናቱ ላይን ኣፕ ገብሮ፣ ከምዚ መካይን ናቱ፣ ብጣዕሚ ዝፈቱ ነይሩ ከምዚ ናይ መኪናታት and ብዙሓት መኪና ገለ ይሰርዐን ማለት እዩ። So ፓተርን ገለ ይፈቱ፣ ከም ጫማ ከዓ ጫማታት ዋላ ይሰርዖ። So ከምዚታት ገለ ክንርኢ ምስ ተዓዘብና፣ I mean ካልእ ሰብ ከዓ እንታይ ይኸውን ፀገም ኣለዎ ገለ ገለ ይብሉና። I mean ግን ወላዲ ኮይንካ ኣይትቕበሎን ኢኻ መጀመርያ። So we didn't say፣ I mean ከም ኖርማል ቆልዓ ይፃወት ዘሎ ኢና ንሓስቦ ነርና። And ድሕሪኡ ግን እቲ ቀንዲ ንዓና ዘሰከፈና ወዲ 2 ዓመት ገለ ምስ ኮነ መብዛሕትኡ ግዜ ቆልዑ ዘረባ ይጅምሩ እዮም ቁሩብተይ። ዘረባ ምድንጓይ ምስ ተምፀ እሳ ንዓና ቀንዲ ኣሻቂላትና። So ሽዑ that when ናብ ስፔሻሊስት ናብ ናቱ ሓኪም ነጊርናያ። እታ ሓኪም ናቱ ከዓ ሪፈር ገይራትና ናብ ከምኡ ዓይነት ኣፍልጦ ክእለት ዘለዎም ናይ ማርከስ ኢንስቲትዩት ዝበሃሉ ኣብዚ ዓዲ ኣለዋ። ኣብኡ ወሲድናያ ማለት እዩ። So basically I would say ካብ ዓመት ክሳብ 3 ዓመት ሲ ሽዑ ኢና ንሕና ቀንዲ እቲ ክንዕዘቦ ጀሚርና። ወዲ 3 ዓመት ከሎ ከዓኒ PDD ዝበሃል እቲ ናቱ ዳያግኖሲስ pervasive developmental disorder ይብልዎ። ከምዚ ናይ ኮሚኒኬሽን ክእለት ፀገም ዘለዎ ቆልዑ ወይ ከዓ ናይ ያ ብሓፈሻዊ ናይ ቤሲካሊ ናይ ኦቲዝም ኮይኑ ግን ይፈላለ እንዲ እቲ ኦቲዝም ከም ትፈልጥዮ። PDD ኢሎም ከምዚ ዳያግኖስ ገይሮሞ ማለት እዩ። ኣረ ኖ ብትግርኛ እንታይ ክብላ ዝኽእል እዛ PDD? No, actually is ሕጂ ያ PDD ቅድሚ ሕጂ especially ቲኔጀር ስለ ዝኾነ ክሰምዓካ ከለኹ ቅድም እንታይ ኣብ ዝብሎ ነይሮም፣ PDD እዮም ዝብልዎ ነይሮም። Because እንታይ እቲ ኦቲዝም ክብዎም ስፔሻል እንድሕር ዘይለ ንኣሽቱ እንድሕር ኮይዶም ሕጂ ኣብ ሓደ ኣምብሬላ እንዲ ኮይኑ ዘሎ፣ ኣብ ሓደ ፅላል ይኮይኑ ዘሎ፣ ሓሙሽቲአን ዋላ ኣስበርገር ዋላ PDD፣ NOS ዋላ ኦቲዝም ኩሉ ኣብ ሓንቲ ኣምብሬላ ኮይና ኣላ። ቅድም ግን PDD ይብልዎ ነይሮም፣ which is ኦቲዝም ከይሃበሲ ድለይ ኮይኑ ኣሎ። ክንፀንሕ ኢና ግን ቅድሚ ኦቲዝም ምሃብናሲ ቁሩብ ክንፀንሕ ኢና ክንርኢ ኢና ይብሉ ነይሮም። ሕጂ ግን ኩሉ ብሓደ ገይሮሞ። So that's interesting። እቲ ግዜ ተቐይሩ ከም ዘሎ እዩ ዝነግረካ ማለት እዩ። ካብቲ ትብሎ ዘለካ ከዓኒ ኩሉ ግዜ ክሰምዖ ከሎ እዚ ካብ ወለዲ ማለት እዩ። Of course ግሬሲ ከምኡ ነይርዋ ማለት ከም ዝበልካዮ ላይን ኣፕ ላይክ እቲ ተኣሽሙ ላይን ኣፕ ይገብርዎ፣ እቲ ዝኾነ ነገር ፒሮ ዲ ላይን ኣፕ፣ ዝኾነ ዕንጨት ሒዞም just ይሰርዕዎ ጥራሕ ክንዲ ድፃወት፣ ወላ ወዲ ኮይኑ ክንዲ ድፃወት ላይን ኣፕ ጥራሕ ይገብር። So that's a lot of ተኣሽሙ ማለት እዩ። ኣብ ዓይንኻ ይሪኡኻን እዮም ከም ዝበልካዮ። እቲ ዘረባ ከዓ መብዛሕትኡ ግዜ ሕጂ ህዝብና ከምቲ ዝበልካዮ መጀመርያ ፍልጠት የብልናን፣ ፍልጠት የብልናን። ኦቲዝም ዘለዎ ሲ ኣይንፈልጥን ኢና ነርና ኣብ ዓድና፣ ወላ ብዚ እውን ኣይንፈልጦን ኢና። ሕጂ ከተብል ከለካ ከዓ ኦኬ ደሓን ደንጉዩ ደሓናይ ገለ ንብሎ፣ ግን ዋላ ርኢኹሞ ከለኹም እቲ ሳይን ዋላ ርኢኹሞ ከለኹም እንታይ ደኣ ገለ ንፀበዮ እስከ በሉ ገለ ነገር ኢልኩም ማለት እዩ። መብዛሕትኡ ከምኡ እዩ። ግን ብጣዕሚ ፅቡቅ ዝገበርኩም at least 2 ዓመት ምስ ገበረ ከዓ ዋ እንታይ ደኣኒ እቲ ዘረባ ከዓ ዘይመፀ ሕጂ ገለ ኢልኩም ቀልጢፍኩም ኣቢልኩሞ፣ ቀልጢፍኩም ሓቲትኩም። So that's ቀልጢፍካ ብኣጋ ምሕታት ብጣዕሚ እያ ትሕግዝ ማለት እዩ። That's amazing። ኣብዚ ሕጂ ብዙሕ ተኣሽሙ ሽዑ ኣብ ማርከስ ኢልኩም፣ ኣብ ማርከስ ኢንስቲትዩት ኣብ early intervention ረኺቡ ማለት ድዩ? Well ንሶም ዳያግኖስ እዮም ገይሮሞ። ዳያግኖስ ገይሮሞ ያ። ካብኡ ኣብ I mean እቲ ትሪትመንት I mean ነዊሕ እዩ። ግን so መጀመርያ ከምዚ ኦኩፔሽናል ቴራፒ ኢሎም ሪፈር ገይሮምና ናብ ኤምሪ ናይ ችልድረንስ ሄልት፣ ናይ ችልድረንስ ኤምሪ ናይ ቆልዑ ሕክምና ኣብኡ ወሲድናዮ። ኣብኡ ኦልሞስት መጀመርያ ሓደ 3 4 ወርሒ ኢንተንሲቭ ዝኾነ ኦኩፔሽናል ቴራፒ ይህብዎ ነይሮም። ካብኡ ከዓ ኣብ ወዲ 3 ዓመት ምስ ኮነ ናብ ትምህርቲ ምስ ኮነ ኣብቲ ትምህርቲ ቤት ግን ከምዚ ትምህርቲ ዘይኮኑ ዝምህርዎ፣ መብዛሕትኡ ስፒች ቴራፒ ቀንዲ ዝምሃር ነይሩ። So almost 2 ዓመት ዳርጋ ስፒች ቴራፒ ጥራይ እዩ ዝወስድ ነይሩ ኦልሞስት ክብል ክእል። ድሕሪኡ ከዓ ወዲ 5 ዓመት ገለ ምስ ኮነ ካልእ ቴራፒታት ከም ናይ ሆርስ ቴራፒ ዝበሃል ነይሩ፣ ከምዚ ኣብ ፈረስ ኮይኖም ገለ ሓደ 6 ወርሒ ገለ ወሲድናዮ፣ ኣብ ኦልሞስት ሓንሳብ ሰሙን ገለ ንወስዶ። ካልእ እቲ ናይ ስፒች ቴራፒ ግን ስጋዕ ኦልሞስት ስጋዕ ሃይ ስኩል ዝበፅሕ ስፒች ቴራፒ ይወስድ ነይሩ። ሕጂ ግን he doesn't need it anymore ኢሎም ገዲፎሞ። ሕጂ I mean he can speak፣ ከምዚ ምሳሌ ገይሩ ክዛረብ ይኽእል ማለት እዩ ሕጂ። እሞ ደሓነ ናብኡ ክንኣቱ እንዲና። ካልእ ከ ስፒች ይብል ነይሩ፣ ኦኩፔሽናል ይረክብ ነይሩ because እቲ ሞተር ስኪልስ ናቱ መብዛሕትኦም ደቅና እቲ እቲ ሞተር ስኪልስ ታሽሙ ስለ ዝኾነ፣ ብጣዕሚ ድኹም ስለ ዝኾነ፣ ዋላ ክፅሕፉ ከማነይ ካብዚኣ ናብዚኣ፣ ካብዚኣ ናብዚኣ ንምኻድ ስኽደይ ይወስደልካ ምሽ? Absolutely. So special ፒሮ ገለ መትሓዝ ገለ ኣሎ፣ ከምዚ ሰለስተ fingers። Oh yeah, you got it. So ከምዚ ገይሩ ይፅሕፍ ነይሩ መጀመርያ። So it was difficult, but anyway, eventually እሱ ተኣትከመነይ፣ I mean እቲ ቴራፒ፣ I mean ብፍላይ ኣብ ገዛ ሲ እቲ ንገብሮ ሲ ዳርጋ ዋላ even እቲ ፓዲ ክምህሮ ሲ ቴራፒ ንባዕሉ ንሱ። So I mean seat belt ገይረ ይኣስሮ ብድሕሪ፣ anyway, I cannot really explain it, but ይርዳእና እዩ። ብዙሓት ኣብዚ ዘለዉ ዝሰምዑካ ዘለዉ ደቆም ስለ ስፔሻሊ ኣወዳት ከዓ፣ ኣብ ኣዋልድን ኣብ ኣወዳትን ከማን ብዙሕ ፍልልይ ኣለዎ። ኢቨን ናብ ሽቓቕ ክኸዱ ሲ ብዙሕ ይድወስ ከም ዝበልካዮ ኩሉ ስቴጅ ኣለዎ። ነዚኣ ጥራሕ ሲ ካብዚኣ ናብዚኣ ከብልዋ ብዙሕ ግዜ ተጥፍእ። ኦኬ፣ እዚኣ ከዓኒ ብዙሕ፣ እዚኣ ከዓ ኣቢሎማ እዮም፣ ሕጂ እዚኣ ሰጊሮማ እዮም። ናይ ሽቓቕ ምኻድ ከዓኒ that's another ቃልሲ እዩ፣ ካልእ ቃልሲ እዩ ከዓ እሱ ከዓ ትስዕር፣ መልሽካ ከዓ ናብ ካልእ ትኸይድ። ኣብ መግቢ ኸ፣ ኣብ መግቢ ፀገም ነይርዎ ዋላ ደሓን ነይሩ? So መግቢ he was fine. So እንታይ ጌርና ኣብዚ፣ ከምዚ መሓዙት ገለ ሪፈር ገይሮማ ንበዓልቲ ቤተይ I think. So ዝኾነ ከምዚ ናይ ምግቢ ትሪትመንት ዝህቡ ኣለዉ ኢሎምና and ኣብኣ ከድና። So they told us not to give him gluten ዝኾነ። ካልእ ከዓ ፀባ ማለት ሲ ፀባ ኬሲን ዝበሃል ኣሎ ኣብ ፀባ። ካልእ ከዓ ኣብቲ ግሉተን ከዓ ካብ በዓል ስርናይ ገለ ማለት እዩ ኣይተብልዕዎ ገለ ኢላትና። ምክንያቱ እቲ ግሉተን and ኬሲን ኣብቲ ናቶም ቢሄቪየር ኢንተርፊር ይገብር እዩ። I really cannot explain it. I mean ኣነ ሜዲካል ኤክስፐርቲስ ኣይኮንኩን፣ ግን ከምኡ ኢሎምና። So basically ካብ ወዲ 3 ዓመት ከሎ ኣሕዲግናዮ ማለት እዩ። ፀባ ኣይሰትን ነይሩ። I mean almond milk ንገዛሉ ኢንስቴድ። So ግን ከም ዝበልክዮ ሓደ ቲፒካል ነገር ከዓ ናይ ኣውቲዝም ዘለዎም ቆልዑ ብጣዕሚ እዮም ኣዲክት ዝኾኑ ናብ ግሉተን። They love gluten. ከምዚ ሕምባሻ ዓይነት ገለ ብጣዕሚ እዩ ዝፈቱ ነይሩ። ከምዚ ቺክን ናገት ግሉተን ዘለዎ ብጣዕሚ እዩ ዝፈቱ። ግን for some reason now when you tell me that, it reminds me፣ ሕጂ ስጋዕ ሕጂ እንቋቑሖ ኣይፈቱን። For some reason, I have no idea what it is. ኣይፈቱን ነይሩ ቆልዓ ከሎ። ጽቡቅ ኣይኮነን ንዓኣቶም። That's a good thing. መብዛሕትኦም ኣይበልዖን እዮም። ኣይትሃብዎም ኢና፣ እትና ጽቡቅ ኣይኮነን ንዓኣቶም። So that's good. Yeah, but eventually እታ ናይ ኤግስ ድሓር ተመሓይሹ eventually, but normally ኣይፈቱን ነይሩ ቆልዓ ከሎ። But yeah, so normally ነይሩ፣ መግቢ ስበልዕ ነይሩ፣ ደሓን እዩ ነይሩ። ፒኪ ኣይኮነን ነይሩ? Like መብዛሕትኦም ደቅና ዋላ ግሬስ ሕጂ ፒኪ፣ like picky eater እዮም ነይሮም ጥራሕ ተኣሽሙ። What about, oh, go ahead. Yeah, go ahead. He was not picky at all. ግን the only problem is እቲ ዝፈትዎ እቲ መግቢ ብሬድ ብጣዕሚ እዩ ዝፈትዎ። Yeah, he loves it and ከምዚ ብጣዕሚ ኣዲክቲቭ እዩ ኮይኑ ነይሩ ምስኡ። So ንኡ ክንገድፎ ቀስ ብቀስ ኢና ኣሕዲግናዮ። So it was, I mean, gluten free bread ንገዝኣሉ። So ቀስ ብቀስ ከምኡ ጌርና ማለት ለማሚድናዮ። ያ፣ መብዛሕትኦም እዞም ዝሰምዑና ዘለዉ ከዓኒ ምሳይ ዝራኸቡ እዮም። መብዛሕትኦም እቶም ወለዲ ማለት እዩ፣ መብዛሕትኦም ኣብ ግሉተን ፍሪ፣ ዴሪ ፍሪ እዮም ዘለዉ because that's the treatment ኣነ ዘብሎም ማለት እዩ። So መብዛሕትኦም ኣለዉ። So ክትዛረብ ከለካ ይርድኦም እዩ፣ ይፈልጥዎ እዮም እዚኢታት። So that's good. እቲ ናትካ ተኣሽሙ ክተብል ከለካ ማለት እዩ። ኣብ ድቃስ ከ ከመይ ነይሩ? ኣብ ድቃስ ከ? I think ኣነስ ወላ ሓንቲ ፍሉይ ኣይተዓዘብኩን ድቃስ። I think he was sleeping normal. Oh, the only thing is, I'm pretty sure ናብ ብዙሓት ቆልዑ ከምኡ ስትራክቸር እዩ። ሰዓት 8 ዝድቅስ ኮይኑ ሰዓት 8 ክድቅስ ኣለዎ። ወላ ሰዓት 7:30 ደቅስ ተኢለዮ፣ no, that ወላ ስጋዕ ሕጂ ዳርጋ ከምኡ እዩ ዘሎ። እታ ዝድቅሰላ ሰዓት ፍልጥቲ እያ በቃ። እታ ዝትስኣላ ሰዓት ከዓ ፍልጥቲ እያ። So እታ እንተቀይርካያ በቃ ከምዚ he gets in a bad mood. I mean ብፍላይ መጀመርያ ንእሽተይ ከሎ፣ yeah, ብጣዕሚ ስትራክቸር እዩ። So it's very ሰዓት፣ yeah, I mean እቲ ስትራክቸር ያ your heading። ኩሎም ከዓ ፍሉያት እንዲዮም ከም ዝበልክዎ። ገሊኦም ደቅና ሕጂ ጓልና ሕጂ ኣይትድቅስን እያ ነይራ። ገሊኦም ከዓ ፀገም የብሎምን ኣብ መግቢ ከዓ። ገሊኦም ከዓ they're fine፣ ገሊኦም ከዓ ብጣዕሚ picky eater ማለት እዩ። That's why ይብሎም ሓደ ቆልዓ ኦቲዝም እንድሕር ኣለዎ ሓደ ቆልዓ እዩ። ክልቲኦም ማዕረ ኣይኮኑን። ሓቂ። ክልቲኦም እትና ማዕረ ኣይኮኑን። ሕጂ ሓደ ሓደ ግዜ ክሰብ ከምኡ ይመስሎ ነው፣ ኩሎም ማዕረ ኣይኮኑን። So ኣብ ትሽዑ ግዜ ከም ዝበልካዮ ሕጂ ቲኔጀር ኮይኑ ስለ ዘሎ PDD እዮም ሂቦሞ ነይሮም። ኣውቲዝም ከማን ኣየበልዎን፣ ተቐይሩ ስለ ዘሎ ማለት እዩ። ሕጂ እዚ PDD ኣለዎ ወይ ዶንጊ ምስ በለኹም ከመይ ተሰሚዕኩም ንስኻትኩም? ስፔሻሊ ከም ሓበሻ ማለት እዩ፣ ሓንቲ ዘይትፈልጡ ዝነበርኩም ከመይ ተሰሚዕኩም? Well, I think ብጣዕሚ፣ I mean ብጣዕሚ፣ I think I don't want to say ጉሂና ክብል ኣይደልን፣ ግን ብጣዕሚ ሕማቅ ተሰሚዕና። You know ውላድካ ኮሚኒኬት ክግብር ዘይክእል እንተኮይኑ ሲ ከምዚ እንታይ ከመይ ይኸውን ንመፃኢ ገለ ብጣዕሚ ኢኻ ትጭነቕ። It was very scary. I mean ብጣዕሚ ኣተሓሳሲብና። I mean እግዚኣብሔር ይመስገን፣ ያ እግዚኣብሔር ይመስገን። ንመፃኢ ምሽ ትፈርሕ፣ ንመፃኢ እንታይ ክኸውን እዩ ኢልካ ብጣዕሚ ኢኻ ትፈርሕ። እንታይ ሓጊዝኩም ኣብ ትሽዑ ግዜ? Because I know ንባዕለይ ሃርድ እዩ። እንታይ ሓጊዝኩም? I think that's a very good ሕቶ። Number one ንዓና ዝሓገዘና I think ክልተ ቆልዑት ኣብቲ ግዜ እቲ ነይሮ ወሊደ ነይረ ማለት እዩ፣ ተወሊዶም ነይሮም ድሕሪኡ ማለት እዩ። So ሰለስተ ቆልዑ ስለ ዝነበሩና እቶም ካልኦት ቆልዑ ኣትሊስት እንቋዕ ከመን እዚኦም ከመን ከምኡ ኣይብሎምን ኢልና ናምበር ዋን። ካልእ ከዓ እቲ ናቱ ምዕባለ ክንርኢ ከለና ብጣዕሚ ፋስት እዩ ማዕቢሉ። So what happened is ወዲ 3 ዓመት ስጋዕ ወዲ 4 ስጋዕ ወዲ 5 ዓመት እቲ ቮካቡላሪ ናቱ ብጣዕሚ ብዙሕ እዩ። እዚኣ እንታይ እያ ተኢልካ ዊንዶው እያ ብለካ፣ እዚኣ እንታይ እያ ዶር እያ ብለካ። እዚ እንታይ እዩ? I mean, he would know it's a car, but he doesn't know this is a window ክብል ኣይክእልን እዩ። እንታይ እዩ እዚ እንተኢልካ ሓቲትካያ ግን ይሰምዓካ እዩ። He cannot just tell you what it is. So ግን እቲ ምዕባለ ናቱ ብጣዕሚ ተስፋ ሂብና፣ yeah፣ ተስፋ ሂብና and that really kept us going. እቲ ካልእ ከዓ like I said, I mean ካብኡ ዝገለለ ትርኢ ሓደ ሓደ ግዜ ኣብቲ ናይ ኣውቶስ ማርከስ ኢንስቲትዩት በዓልቲ ቤተይ ምስ ከደት ኣለዉ፣ I mean ወክ ክገብሩ ዘይክእሉ ኣለዉ፣ ብዕድመ ዓበይቲ ስቲል ክዛረቡ ዘይክእሉ ኣለዉ፣ ስጋዕ ወዲ 10 ዓመት ኮይኖም ወላ ሓንቲ ክዛረቡ ዘይክእሉ። So ካልእ ምስ ርኢኻ ኣትሊስት ዋ እሞ ኣታ እግዚኣብሔር ሲ ኣቕሊልልና ትብል። So I think that helped us keep going, I could say. Yeah፣ ብጣዕሚ ከም ዝበልካዮ እቲ ሃርድ ንኩልና፣ ትጉሂ ኢኻ፣ ትፈርሕ ኢኻ፣ ብጣዕሚ ኢኻ ተኣሽሙ ትኸውን። ግን ከምታ ዝበልካያ ቁሩብ እንድሕር ብርሃን ርኢኻ ከዓ፣ ቁሩብ እንድሕር ርኢኻ ዋ ኣታ ጀሚሩ ኣሎ ንእሽተይ፣ maybe ክቕፅለሉ መልሽካ ከዓ ትሰርሕ ማለት እዩ፣ ክትሕግዞ ማለት እዩ። ብጣዕሚ that's amazing። እቲ early intervention ምባልኩም ሲ ብዙሕ ሓጊዝዎ። እቲ ስፒች፣ early speech ምባሉ፣ እቲ OT ን ገለን። ABA ረኺቡ ነይሩ ድዩ ኣይረኸበን? Just do you know? Pardon me again? ዝኾነ I know ዓብዪ እንዲ ሕጂ ከዓ ቲኔጀር ኮይኑ እዩ። So I'm sure ብዙሕ ሰጊርኩም ኣለኹም ማለት እዩ። Say it again, I didn't hear you. ABA therapy ረኺቡ ነይሩ? No, what's ADA? ABA, Applied Behavioral Analysis ኣሎ ABA ዝበሃል ቴራፒ። I don't know እንድሕር ረኺቡ or not. No, I don't. I'm not familiar with it. ግን so to occupational therapy, speech. I mean, well, speech ከመን ነይርዎ፣ ግን ስፒች መብዛሕትኡ ኣብ ቤት ትምህርቲ እዩ ዝወስዶ ነይሩ። So ኣብ ቤት ትምህርቲ ኣብኡ I think ትሓትኒ ተስፋ ይገብር፣ but ከምዚ ናይ IEP ዝበሃል ፕሮግራም ነይርዎ። ኣብኡ ሲ almost 1 hour ኣብ መዓልቲ ናይ ስፒች ቴራፒ ጥራይ ዝወሃቦ ነይሩ። ፑል ገብርዎ ካብ ክላሱ። And ኣብ ገዛ ከዓኒ ከምዚ ናይ ካርትዊል ኣሎ፣ እቲ ናቱ ማስልስ እንተ ስትሬንግዝ ጌርካዮ I think ይሕግዞም ይመስለኒ። So we hold him ብእግሩ ብድሕሪ and we push him and he walk ብኢዱ and it helped him, you know, muscles more build ክገብር ምስ ጀመረ I think it helped him eventually. Well, I don't know ኣናይ ተሓጊዝዎ ቀንዲ፣ ግን ስቲል እቲ ዝበሉና ኩሉ ንገብር ነርና። ከምዚ ኩዕሶ ከዓ ንኩዕሶ ንክፃወት ገለ ዘይኮነ፣ you throw it so that you can hold it, coordination ንክምህሮ። We did that. So it was ብዙሕ ነገራት እዩ እቲ I love it. እንታይ ይሰምዕ ኣለኹ መሲልካ? ዋ I don't know፣ እዚ ኩሉ ዝበሉና ጌርናዮ፣ እዚ ኩሉ ዝበልና። I love that because ብዙሕ ደብለ ከም ዝግበሩ ኢሎምና፣ ከም ዝግበሩ ኢሎምና ጌርናዮ። ሓደ ሓደ ግዜ ዋ እዚስ ክሰርሕ ድዩ ኢልካ ኢኻ ተብል። Absolutely. And እቲ ሕማቅ ናይ ከምዚ ናይ ቴራፒ መብዛሕትኡ ግዜ right away ኣትሪኦን ኢኻ። ከኒና እንተኮይኑ ትበልዓ፣ ድሕሪ 2 መዓልቲ ዝተሓዊ። እዚ ቴራፒ ግን እቲ ሕማቅ ናቱ፣ well ፅቡቅ እዩ፣ ግን እቲ ሕማቅ ናቱ እቲ ውፅኢቱ right away ኣይትሪኦን ኢኻ። ግዜ ይወስድ እዩ። ዓመታት። And we still, I mean ኣሎ ብዙሕ ነገራት ኣሎ። I'm pretty sure it's a lifetime learning, I guess. ብሂወትካ ሙሉእ ትምሃር። ግን ከም ዝበልክዮ እቲ ቀዳማይ መምህር ወለዲ እዮም። እቶም ቀዳሞት መምሃራን፣ እቶም ቀዳሞት ቴራፒ ዝገብሩ ንሶም እዮም። እቶም ቀዳሞት ነቲ ንውላድካ ከም ሓኪም ናቱ ክትከውን፣ እስኻ ከዓ ቀንዲ ተጣባቂ ናቱ ትኸውን ልዕሊ ኩሉ ነገር። So ብጣዕሚ። ናብታ IEP ንመለስ፣ ከምታ ዝበልካ ናብታ IEP ንመለስ። ኣብ ትምህርቲ ብዙሕ like ኣብ ትምህርቲ I don't know ናትኩም ተመክሮ ከመይ ነይሩ፣ but even ተ IEP ገይሮምሎም ከም ዝበልካዮ 3 ዓመት ምስ ገበሩ ካብቲ early intervention ናብቲ IEP እዮም ዘብልዎ ማለት እዩ። ኣብ ትምህርቲ ናይ ከይዶም ናይ ፓብሊክ ስኩል ከይዶም ኣብኡ ምእንቲ ከብልዎ ማለት እዩ። ከም ዝበልካዮ ስፒች፣ OT፣ I don't know ካልእ እንድሕር ኣሎ ካብኡ ይህብዎ ማለት እዩ። ተመክሮኹም ኣብኡ ከመይ ነይሩ? ተመክሮኹም ኣብኡ ከመይ ነይሩ? Thank you. So that was very important ምክንያቱ ብጣዕሚ ስለ ተሰኪፍና ዝነበርና ከመይ እዩ ክመሃር ገለሲ። So ገሊፆምልና ከመይ ይሰርሕ። So ከምዚ ኢንክሉዥን ፕሮግራም ዝበሃል ኣሎ ኣብዚ። I'm not sure ኣብ ካልእ ከምኡ ተኮይኑ፣ ግን ከም ኢንክሉዥን ፕሮግራም ዝበሃል ከም እቲ ቆልዓ ምስቶም ኖርማል ቆልዑት ይምህርዎ። ሓንሳብ ከዓኒ ኣብ መዓልቲ ን1 ሰዓት ን2 ሰዓት ፑል ገይሮም ስፔሻል ኤድ ይምህርዎ ማለት እዩ። ግን ስቲል ምስቶም ኖርማል ተምሃሮ እዩ ግሬድ ዝኸውን፣ ምስቶም ኖርማል ተምሃሮ። ግን ከም ዝበልክዮ ኢንዲቪጁዋላይዝድ ኤጁኬሽን ፕሮግራም ዝበሃል ኣለዎ፣ which includes እቲ ስፒች ቴራፒ ናቱ ዘጠቃልል፣ እቲ ናቱ ምዕባለ ከዓኒ ትራክ ይገብርዎ ማለት እዩ። So የርእዩካ ኤክስፔክቴሽን ናብ ድሕሪ ዓመት ከምዚ ክንድዚ ቃላት ክዛረብ እዩ ኢሉካ፣ ወይ ሰንተንስ ክገብር እዩ ድሕሪ 6 ወርሒ ገለ ኢሎም። ማይልስቶን ኣሎ ክሃርሞ ዘለዎ፣ ዕላማ ክወቅዖ ዘለዎ ማለት እዩ። So like ንራኸብ ማለት እዩ ኤቭሪ 3 ወርሒ፣ እቲ ናቱ ምዕባለ ይገልፁልና። ንዝመፅእ 3 ወርሒ ከዓ እንታይ ክንገብር ከም ዘለና ይነግሩና ማለት እዩ። So that was basically እቲ ኢንክሉዥን ፕሮግራም ዝበሃል ነይሩ I guess. And ከም ዝበልክዮ እቲ ኢንዲቪጁዋላይዝድ ኤጁኬሽን ፕሮግራም ብጣዕሚ ሓግዝዎ። So ሕጂ ሃይ ስኩል እንዲ ዘሎ፣ ሃይ ስኩል ምስ ኣተወ ኣየድልዮን ኢሎም። I mean he just ምስቶም ኖርማል ቆልዑ እዩ ዝመሃር። I mean ወላ ሓንቲ ስፒች ቴራፒ ከመን ገዲፍዎ እያ። Yeah, and we'll come ናብኡ ክንከይድ ኢና ከብልዎም፣ ግን we want to make sure that, which is amazing፣ ብጣዕሚ amazing እንድዩ። That's why ከምኡ ንብል ዘለና፣ early እንድሕር ሓጊዝካዮም ሲ ብዙሕ ነገር፣ ብዙሕ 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 እዞም 10 ገለ ገይሮም ዋላ ሓንቲ ደይዛረቡ ዘለዉ ሕጂ፣ ደቂ 5 ዓመት፣ ደቂ 6 ዓመት ዋላ ሓንቲ ደይዛረቡ ዘለዉ፣ ባባ ማማ ከማን ክብሉ ዘይክእሉ ዘለዉ ክንሕግዞም ንኽእል ኢና። ቀልጢፍና ሓገዝ ክነብሎም ኣለና። ኣውቲዝም ኣለዎ ከምቲ ዝበልካዮ ናይ ሙሉእ ሂወት ሕማም ስለ ኢሉ ድፍለጥ፣ ሓደ ሓደ ግዜ እንታይ ኣብ ሓበሻና እንታይ ኣሎ፣ ኣውቲዝም እንድሕር ኢሎሞም ሲ ኦኬ ናይ ሙሉእ ሂወት እሞኒ ተቐቢሎም ስቕ ይብሉ። ወደባ ብዙሕ ክንገብር ኣለና ክንሕግዞም ምእንቲ ኣብቲ ናይ ኮሚኒኬሽን ድዩ ዝተፈላለዩ ነገራት ማለት እዩ፣ ክንሕግዞም ብዙሕ ንሂወቶም ሙሉእ ድሕግዞም ስኪልስ ክረኽቡ ምእንቲ ማለት እዩ። ከምቲ ኩሉ ግዜ I know ብዛዕባ ወድኻ ከዓ ክትዛረብ ኢኻ፣ ከምቲ ኩሉ ግዜ ድብሎ ደቅና ብጣዕሚ ጂኒየስ እዮም፣ ብጣዕሚ ንፉዓት እዮም፣ ብጣዕሚ በላሕቲ እዮም። ቁሩብ ነገራት ድብልዎ ኣለዎም፣ ድድንጉይዎ ንገለን ኣለዉ ማለት እዩ፣ ግን ብጣዕሚ በላሕቲ እዮም ከዓኒ። እዚ ክንፈልጦ ኣለና። ሞር ኣብኡ ክትዛረብ የብለካ እንዴ። Let me see ኣብዚ let me go back ናብ ተኣሽሙ ሕቶታት ከዓ ዝመፀለ እንዲ። ብዛዕባ ተኣሽሙ ተዘራሪብና ኢና፣ ብዛዕባ ትሪትመንት ተኣሽሙ። Let's go back ናብቲ ዝነበርካዮ ማለት እዩ። ኣብዚ ሕጂ ግዜ እዚ especially ሓበሻ፣ especially ካብዚ ኣብዚ ወፀ ብዛዕባ ኦቲዝም እንዳተዛረብኩን ገለ እንዳተስኣና ንኸይድ ኣለና፣ እንዳፈለጥና ንመፅእ ኣለና። ኣብቲ ሽዑ ግዜ ወዲ ቲኔጀር ኮይኑ 10 ገለ እንድሕር ኮይኑ ሲ፣ ሕጂ ኣብቲ ሽዑ ግዜ ሲ መን ነይርኩም ንዓኹም? ኣይትፈልጡ ኣይተብሉ። እቲ ናትኩም ተኣሽሙስ እንታይ፣ እቲ ናትኩም ስፖርት ሲ እንታይ ነይሩ? ከመይ ነይሩ? Well, I can't say. I think support ካብ ቤት ትምህርቲ ናቱ ወፃኢ፣ ካብቲ ናይ እቶም ናይ occupational therapists ወፃኢ፣ I mean ንሕና ኢና basically፣ ኣነን በዓልቲ ቤተይን፣ and that's all the help. I mean, That's ብጣዕሚ lonely፣ ብጣዕሚ ተኣሽሚ። That's why ነዞም ኩሎም ሓበሻ ይብሎም ማለት እዩ፣ ነቶም ትግርኛ ነብልን ኣብዚ ሕጂ ግዜ እዚ ኩልና anyway ብሓንሳብ ንኹን ድብሎ ማለት እዩ። ብጣዕሚ ኣድላይ ስለ ዝኾነ ማለት እዩ። So ብዙሓት ሰባት ከዓ ይብለኒ፣ ዋ I wish እስኺ ነርኪ፣ I wish ከምዚ ገይሩ ሰብ ዝዛረብ ነይሩ እቲ ንሕና ከለና። ስለምንታይ በይንኻ ደለኻ ኮይኑ እዩ ዝስምዓካ፣ በይንኻ ደለኻ። እሞ ከዓኒ ኣሽሓት ሰባት ሰኣን ምፍላጥ ገሊኡ ከዓ ሓቢእዎን ገለን ነብል ማለት እዩ። So ኣብዚ ሕጂ ግዜ እዚ ተኣሽሙ ኣብ ኮሚኒቲ ናትና ሲ ትርኢ ኣለካ ዶ ሰብሲ like ብዛዕባ ኦቲዝም ብዛዕባ ገለሲ እቲ ኣፍልጦ እንዳበለስ እቲ ፍልልያት እቲ ስኻትኩም ከለኹም ዳያግኖሲስ ክትረኽቡ ከለኹምን ኣብዚ ሕጂ ግዜ ዝን ከመይ እንታይ ትሪኦ፣ ከመይ ትሪኦ ኣብዚ ሕጂ ግዜ? I see ብዙሕ ምዕባለታት እዕዘብ ኣለኹ። I think እቲ number one እቲ autism more prevalent እንዳኾነ መፂኡ። ኣነ unfortunately ግን maybe more diagnosis I think እንዳተመሓየሸ መፂኡ ኣሎ ብሓፈሻ ዋላ ኣብዛ ዓዲ ከመነይ። ኣብቲ ግዜ almost ሓደ፣ I mean ልዕሊ 15 ዓመት ኮይኑ፣ so ብዙሕ ኣብቲ ግዜ እቲስ ወላ እቶም ሓካይም ከመን ብዙሕ ኣፍልጦ ኣይነበሮምን እዩ። So ሕጂ I mean ኣሽምባይዶ ናትና ሕብረተሰብ፣ so ኣብ ሕብረተሰብ ናትና ሕጂ more I think openness እንዳሰማዕኩ ኣነ ይርኢ። ግን still ኣሎ ስክፍታ ኣለኒ። I mean ብዙሕ ኣሎ still ከምዚ ጌጋ ርድኢታት ኣሎ ብዙሕ ከምዚ still, I mean earlier you said ከምዚ ሕማም፣ ኣነ honestly autism ሕማም ገይረ ኣይቆፅሮን እየ። I mean it is ናይ ኮሚኒኬሽን ፀገም ገይረ ዝርእዮ። ምክንያቱ ግን ብዙሕ ሰብ ከምዚ ሕማም፣ ካልእ ከዓ I kind of see genius ኮይኖም ምስ ረኸብዎም ከዓ it makes them like, how can I explain it? It's, you know, ከምዚ ሓደ ሰብ ፀገም ኣለዎ፣ ከምዚ ከተሓሳስባ ፀገም ዘለዎ ኢልካ ትሓስብ ፀኒሕካ out of the blue ብጣዕሚ genius ኮይኑ ምስ ረኸብካዮ ከዓ it's kind of hard to explain. So Yeah, I think I know እንታይ ኢኻ ትብል ዘለኻ። ከምዚ ኩሉ ግዜ ናይ ኣእምሮ ፀገም ኣይኮነን፣ ሕማም ናይ ኣእምሮ ኣይኮነን ማለት it's not mental illness። ክንደይ ግዜ ንሰብ ተኣሽምሎ mental illness ክህልዎም ይኽእል ዶ? Yes፣ ኣነ ንስኻን ወላ mental illness ክኾነና ክእል እዩ። ሰብ እንድሕር እስኻ ስቕ ኢልካ ኢኻ ትፈልጥን ኢኻ ይብለካ እንድሕር ኣሎ ሙሉ መዓልቲ፣ እንድሕር ትምህርቲ inclusive ክትከውን ዘይከኣልካ፣ እንድሕር ኣብ ውሽጥኻ ዘሎ እንድሕር ክተብል ዘይከኣልካ you can get depressed, you can get ተኣሽም ማለት እዩ። ግን mental illness ኣይኮነን። Absolutely, yes. Mental illness ኣይኮነን። Even more ንብል it's more of ናይ ተኣሽሞ ናይ gut issue ን ገለን እዩ። መብዛሕትኡ ግዜ ከም ዝበልካዮ እቲ when we're doing እቲ gluten free, dairy free ክንከለና፣ እቲ diet ናቶም change ክንገብሮ ከለና፣ exercise፣ motor skills ኩሉ ክንገብር ከለና እዮም ድብሉ ዘለዉ፣ እዮም ዝመሓየሹ ዘለዉ። So I say this is not mental illness. That's why መብዛሕትኡ ሰብ ከዓ ይሓብኦ፣ especially ሕብረተሰብና፣ especially ኣብ ሕብረተሰብና you already know this። እዋ ፀገም ኣለዎም እንድሕር ተባሂሉ even ኣብ ዓድና ገለ ምዃኒ ዋ even እንታይ ትብል፣ ዋ መን ክምርዓወልና እዩ፣ መን ክምርዓወልና ኣብ ገዛና፣ ብዙሕ ነገር ኣሎ እዚኢታት ማለት እዩ። እዚ ከዓኒ ጌጋ ኣረዳድኣ እዩ because ፍልጠት ስለ ዘየሎ እዩ ማለት እዩ። እዞም ቆልዑት እዚኣቶም ቀልጢፍና እንድሕር ሓጊዝናዮም፣ ልክዕ ናይ ወድኻ ሕጂ ቀልጢፍካ እንድሕር ሓጊዝካዮ፣ ሕጂ ቲኔጀር ኮይኑ ኢልካ ሃይ ስኩል ይኸይድ ኣሎ፣ ኖርማል ስኩል እዩ ዝኸይድ ዘሎ፣ ብጣዕሚ ብርቱዕን ንፉዕን እዩ ኣብ ትምህርትን ገሊኡን ማለት እዩ። ስለዚ ብዙሕ እዚ ከም ዝበልካዮ ክንደፍኦ ዘለና። ሓደ ሓደ ግዜ ከዓ እንታይ ኢና ንገብር፣ ከምዚ ክትብሎ ፀናሕካ ናፍቲ ናቶም ድኽመት ጥራሕ ኢና ወይ እቲ ናፍቲ ደኺሞሞ ዘለዉ ጥራሕ ኢና ነተኩር እምበር ናፍቲ ናቶም ብልጫ ዘለዎ ገለ ኣይነተኩርን ኢና፣ which ብጣዕሚ ንዓቶም ይጎድኦም፣ ንዓና እውን ይጎድኣና ማለት እዩ። So እታ ሓንቲ ዝበልካያ ዓንተወ ኣድቮኬት ናቶም ክንከውን ኣለና። እንታይ ሓደ ሓደ ግዜ ሰብ እንድሕር ደይፈልጥ ኮይኑ ክጎድኦም ይኽእል እዩ፣ ንዓኻ እውን ክጎድኣካ ይኽእል እዩ ማለት እዩ። ሕሙም ቆልዓ ገለ ኣይሰድ ሕሙም ቆልዓ የብለይን ኣነ። ጓለይ ሕምምቲ ኣይኮነትን፣ እግዚኣብሔር መስገን ጥዕና ኣለዋ። ንዶክተር ኣይትኸይድ። እንታይ ደኣኒ ዝደንጉየቶ ነገራት ኣለዎ፣ ምዕባለ ገለ ኣብቲ ናይ ዘረባን ተኣሽሙን፣ ግን ኣብኡ ሓጊዝናያ ከዓኒ ተመስገን ኣምላኽ ሕጂ ትዛረብ ኣላ። ናትካ ከዓኒ ተዛሪቡ ትምህርቲ ይብል ኣሎ ማለት እዩ። That's ዓብይ ነገር ዝበልካያ። Let me ask you something። ንዓኻ ከም ሰብኣይ መጠን፣ ከም ሰብኣይ፣ yes፣ በዓል ሓዳር ኢኻ ኩሉ፣ ከም ሰብኣይ መጠን፣ because ስለምንታይ ይሓተካ ኣለኹ፣ ብዙሓት ኣንስቲ እንታይ እየን ዝብላኒ፣ ኣዴታት እቶም ሰብኡት ኣይሕግዙናን እዮም ወይ ወላ ሓደ የብሎምን፣ ስቕ በላ ወላ ሓደ የብሎምን እዮም ዝብሉና። So ከም ሰብኣይ ሲ እንታይ ትብሎም ነቶም ኣሕዋትና፣ ነቶም ሰብኡት እንታይ ትብሎም? እንታይ ምኽሪ ትህቦም? Well፣ እዚኣ ዓባይ ሕቶ እያ። So I think ሓደ ክንፈልጦ ሲ ኩሉ ግዜ ውላድካ ውላድካ እዩ፣ regardless እንታይ ኣለዎ፣ doesn't matter። That's ዓብይ፣ እዚ ምክሪ ዘድልዮ ኣይኮነን። ግን ኣነ እንታይ ክብል ዝኽእል፣ ከምቲ ትብልዮ ዘሎ ሓቂ እዩ። I mean፣ እቲ ዝበዝሐ divorce rate ዘለዎ ኣብ ኦቲዝም ዘለዎ families እዩ። ከም ዝበልክዮ ብዙሕ፣ I think for ንሰብኣይ ኩሉ ግዜ ከምዚ ውላድካ ከም ኖርማል ዘይኮነ እንተኮይኑ ዲፕረስ እዩ። So ርዳእኒ እዩ፣ ከምዚ ፀቕጢ ናይ ስነ ኣእምራዊ ፀቕጢ ይገብረልካ እዩ። ምክንያቱ ንምንታይ ውላደይሲ ከምዚ ናይ ካልኦት ቆልዑ ኩዕሶ ከይዱ ክፃወት ክጎይ ገለ ስለይክእል ንምንታይ ኢልካ ትጭነቕ ኢኻ። ኣነ ግን ሓንቲ ክብል ዝኽእል ግን ከምዚ ክሪኦ ዘለኹ ሕጂ ኣውቲዝም ከምዚ ክልተ ኣፍ ዘለዎ ካራ እዩ ኣነ ዝብሎ። በቲ ሓደ ወገን ፀገም እዩ፣ ነቶም ቆልዑ ምድንጓይ ይፈጥረሎም እዩ። ግን በቲ ሓደ ወገን ከዓ ብጣዕሚ ክእለት ኣለዎ። So instead of ነቶም ኣቦታት እንታይ ክመክሮም ዝደሊ፣ ከም ዝበልክዮ ፀገሞም ካብ ንርኣይ፣ I think ናቶም እቲ ፅቡቅ ጎኒ እንታይ ኣለዎም፣ ክእለት እንታይ ኣለዎም ኢልና ክንደሊ ክንሓስብ ኣለና። ኣብ ዓለም ሲ ኣብ ታሪክ ካብቶም ፍሉጣት ሰባት ኣልበርት ኣይንስታይን እዩ። ኣልበርት ኣይንስታይን ወዲ 5 ዓመት ስጋዕ ዝኸውን ኣይዛረብን እዩ ነይሩ። ሓደ ካልእ ከዓኒ ቶማስ ኤዲሰን ዝበሃል ኣሎ፣ ኤሌክትሪክ ዝፈጠረ ማለት እዩ። ቶማስ ኤዲሰን ስጋዕ ወዲ 7 ዓመት ገለ ዝኸውን መምህሩ እዚ ሰብ እዚ ተስፋ የብሉን ክመሃር ኢላቶ መምህሩ ቶማስ ኤዲሰን። So I want to tell them፣ ነቶም ኣቦታት፣ እዚ ሲ ቅድሚ ሕጂ ከመነይ ጌጋ ርድኢት ምዃኑ ሲ ኣብ ታሪክ ሲ ተራእዩ እዩ። So ኣይትጨነቁ፣ ተስፋ ግበሩ። ፀኒዕኩም ኣብ ሓዳርኩም ምስ በዓልቲ ቤትኩም ኮንኩም ምስ ኣዝማትኩም ኮንኩም ነቲ ነገር ንኦም ንምሕጋዝ ምፅዓር ዳ እምበር ኣብ ጭንቀት ገለሲ ዋላ ሓንቲ ኣይጠቕሞም እዩ ነቶም ቆልዑ። So the best thing is to help them. And ካልእ ከዓ ከም ዝበልኩ ኮ እቲ ናቶም ስፔሻል ክእለት፣ መብዛሕትኡ ግዜ like ክእለት ኣለዎም። Yes, they do. ኣርት ድዩ፣ ናይ ማተማቲካል ክእለት ድዩ፣ ብዙሕ ክእለታት ስለ ዘለዎም ኣብቲ ፀገማት ጥራይ ከየድሃብና እንታይ ዓይነት ካልእ ስትሬንግዝ ናቶም እንታይ ኣለዎም ኢልና ክንፍትሽ ክንፍትን ኣለና። ግን ብዓብዩ ግን I think ሓባእ ቆስሉ ሓባእ ፈውሱ ድዩ ዝበሃል፣ ክንሓብኦ የብልናን፣ ንነፍስና ክንጎድእ የብልናን። Instead ተቐቢልናዮ እቲ ፀገም ናትናይ ናተይ እዩ፣ ውላደይ እዚ፣ I have to help him ኢልና ነቲ ስጋዕ፣ I think ስጋዕ ምዝራብ ተኮይኑ ስጋዕ ዝዛረቡ ወይ ወክ ምግባር ተኮይኑ ስጋዕ ወክ ዝገብሩ ክንሕግዞም ክንፍትን ኣለና። But I think all I want to say is ኣብቲ ፀገማት ጥራይ ምድሃብ ገዲፍና ኣብ I think ብተስፋ ክንጓዓዝ ኣለና በሃላ እየ። ነቶም እዚኣ ከዓ ዳርጋ ንኩሉ እያ ማለት ወላ ነዴታት ከመን I think። ግን ከም ዝበልክዮ ብዙሕ ግዜ ናብ ቦታ ኣዴታት ለውሃት ስለ ዘለክን ይመስለኒ። I think it doesn't matter, usually it comes natural ነዴታት። ግን ነቶም ኣቦታት ብዙሕ ግዜ ናይ ስነ ኣእምራዊ ፀቕጢ ይፈጥር ምኳኑ ርዳእኒ። ግን ብዝተኻእለና I think ንኦም ክንሕግዞም ክንፍትን ኣለና ባህላ እየ። That's amazing. That's just, you hit all the ታሽም። That's amazing. ከምታ ዝበልካያ ንኩለን ዋላ ነተን ድመፃኒ ንዓይ ኮንሰልቴሽን ክብል ከለኹ መብዛሕትአን ከምኡ ክብለኻ፣ listen፣ እቶም ኣቦታት especially ህዝብና ማለት እዩ፣ especially ኣተዓባብያና እንድሕር ፈሊጥካያ ማለት እዩ፣ እቲ ሰብኣይን ሰበይትን ከመይ ፍልልይ ኣለዎን ገለን ከም ዝበልካዮ ኣብ ወፃኢ ሃገራት መፂና ፀገም እንድሕር ኣለና፣ ፀቕጠት እንድሕር ኣለና ኣይንዛረብን ኢና ንሕና። ሰብኣይን ሰበይትን ከዓ ፀቕጢ እንድሕር ኣለዎም ብዝተፈላለየ ነገር እዮም ኤክስፕረስ ዝገብርዎ ማለት እዩ። ስለዚ ብጣዕሚ ኣብዚ ሕጂ ኩሉ ግዜ ከም ዝበልኮ ይብለኒ፣ listen, it's not because እቶም ሰብኡት ዋላ ተሃስዮም እንድሕር ኣለዉ ከመይ ገይሮም ክነግሩካ ይብሉን እዮም። ሕጂ መብዛሕትኦም ኣብ ምንታይ እዮም ብለይም ይገብሩ? ንኣብነት ከብለካ ብዙሕ ዝሰምዖ ነታ ሰበይቲ ሕሙም ቆልዓ ወሊድክለይ ይብልዋ። ዕጉስ ቆልዓ፣ I know, right? ዕጉስ ቆልዓ ወሊድክለይ ይብልዋ። I know፣ ኣነ ንስኻን to understanding, but that's what we deal with ኣብ ሓበሻ culture ተኣሽሙ ማለት እዩ። Because ከምኡታት ተኣሽሙ ስለ ዘሎ ማለት እዩ። ከምኡታት። So what do you say to them? ከምኡ ኢሎም this is not ናይ ሰበይቲ ጌጋ ድዩ? ናይ ሰበይቲ ጌጋ ድዩ እዚ ቆልዓ ከምዚ ኢሉ ተወሊዱ ወይ ናይ ስድራ ቤት ጌጋ ድዩ? I can't say። ኣነ ንስኻን እንድሕር ተቢልና ኣለና ሲ ክልቴና ኢና ፈጢርናዮ ነዚ ቆልዓ እዚ ምሽ? Absolutely. ብዙሕ ሕጂ እዚ ናይ ሓበሻ ድሪኦ እቲ ሰብኣይ ናትኪ ስድራ እዩ ወይ ዕቡስ ወሊድክለይ ወይ ገለመለ ይብላ ማለት እዩ። That's horrible. I know. Yeah, I think, I mean, እዚ ጌጋ እዩ። ከምኡ ሲ ወላ even it doesn't matter ናይ ኣውቲዝም ጥራይ ዘይኮነ ብሓፈሻ ውላድ ሲ ውላድ ናይ ክልቴኻ እዩ። I mean, generically 50 ሚእታዊት ናይ ሰብኣይ እዩ፣ 50 ሚእታዊት ናይ ሰበይቲ እዩ። So ሓደ I mean ሰበይቲ ትገብሮ በይና ኣይኮነን። ሓቂ እዩ ኣሎ ሓደ ሓደ ግዜ ኣነ ንባዕለይ ሕጂ ሲ እንታይ ብጣዕሚ ክሓስብ ምስ ጀመርኩ እንታይ ስለ ዝገበርኩ እየ፣ እንታይ መግቢ ስለ ዝበላዕኩ እየ፣ ወይ እንታይ ዓይነት ኣብ እንታይ ኬሚካላት ዝወስዶ ነይሩ ድዩ፣ እንታይ እዩ፣ I mean, I don't know, I was always thinking እንታይ እዩ ኣነ ሲ ከምዚ ኣነ ንባዕለይ ብኣንፃሩ ከምዚ ኣነ እንታይ ጌጋ ገይረ ይሓስብ ነይረ ኖ። እንታይ ከምዚ እቲ መግቢ ዝበልዖ ዝነበርኩ ድዩ ወይ it doesn't make, I mean, but I never thought for one second to blame my wife. I know. It's understanding, of course. ኣነ ንስኻን ካብዚ ስለ ዘበልና ቁሩብ ከነብል ንኽእልና እቲ ባህልታትን ተኣሽሙን ኣለዎ እንዶ። And I think ኣነ እንታይ መስለኒ because ከም ዝበልካዮ ኣብ ርእስኻ ኩልኻ ዋላ እታ ሰበይቲ ከምኡ እያ ትሓስብ ዋላ ንስኻ ከምኡ ኢኻ ትሓስብ፣ እንታይ ገይረ፣ እንታይ ገይረ ኢኻ ትብል ማለት እዩ። ኩሉ ወላዲ ከምኡ እዩ ዝብል፣ ናተይ ፎልት ድዩ? ግን ሓደ ሓደ ግዜ እቲ ፀቕጠትን ገለን እንድሕር ኣሎ it's easy ንካልእ ሰብ እንድሕር ኣቢልካ ኖ ናትካ ጌጋ ክኸውን ኣለዎ፣ ናትካ ዋላ ክቕበሎ ከማን ስለ ተኣሽም ደል ክቕበሎ ናትኪ ጌጋ ክኸውን ኣለዎ እዚ እምበር ተኣሽም ኮነን። ወይ ከዓኒ እቲ ባህልና ማለት እዩ፣ እቲ ባህልና ናትኪ ፋሚሊ ክኸውን ኣለዎ እምበር ናትናስ ከምዚ የብልናን። ብዙሕ እየ ዝሰምዕ ማለት እዩ፣ which የሕዝነኒ ንዓይ። ስለምንታይ ዋ ርድኢት ስለ ዘየሎ እዩ እዚ ወይ ከዓኒ ስኬፕጎት ኢኻ ተብል ዘለኻ ማለት እዩ፣ right? ስኬፕጎት ካብ ዝተኣሽምካ ግን ከም ዝበልካዮ I know ንዓኻ ከምኡ ከም ዘይትብል ፈልጥ እየ፣ even ሾክ ከም ትኸውን ፈልጥ እየ። ግን that's why ከምዚ ጌርና መፂና ኣብዚ ክንዛረብ ድደሊ ዘለኹ። ስለምንታይ ብዙሕ ርድኢት ስለ ዘየሎ ብዙሕ ተኣሽሙ እዩ ዘሎ። ሓጢኣት እዩ፣ ሓጢኣት እዩ ዝብሉ ኣለዉ። መርገም ናይ ስድራኻ እዩ ዝብሉ ኣለዉ። እዚ ኩሉ ነገር ማለት እዩ። I know ንዓይ ንዓኻ ንስኣሽሙ ኣነ ካይብሎም listen፣ ኣነ I'm blessed, I know I'm blessed፣ ዝተባረኽኩ እየ ካብ እግዚኣብሔር and this is not ሓጢኣት ኣይኮነን። ኣሜን። ርድኢት ስለ ዘየሎ ማለት እዩ። ስለዚ that's why እዚ this is ብጣዕሚ ኢምፖርታንት እዩ። ናይዚ ጥራሕ ዘይኮነስ ናይ ዝኾነ ሕማማትን ገለን ማለት እዩ። ቁሩብተይ ክውስኸልኪ፣ I think ጌጋ ምዃኑ ብኸመይ ክንርድኦ ንኽእል መሲልኪ? እቲ ኣውቲዝም it doesn't matter ሃብታም ዲኻ፣ it doesn't matter ድኻ ዲኻ፣ it doesn't matter ኣየንታ ዓሌትካ እዩ። So ናይ ዓሌት ናይ ሰበይቲ ክንፃረፍ ተኮይንና እሞ it doesn't matter ዓሌትካ፣ ቋንቋኻ፣ it doesn't matter ሃይማኖትካ፣ ኣብ ኩሉ ዝመፅእ ንሓደ ዓሌት ወይ ንሓደ ህዝቢ ንበዓልቲ ቤትካ ኢልካ ብለይም ምግባር እዚ ብጣዕሚ ዝንቡዕ ጌጋ ዝኾነ እዩ። I think ክውገድ ዝግብኦ እዩ። ግን you were right, unfortunately I think ኣብዚ 2020 ዘበን ሲ ከምዚ ክህሉ ኣይትፅበዮን ኢኻ። ግን ርዳእኒ እዩ እንታይ ማለት ምዃኑ። I think እዚ ነገራት እዚ ክውገድ ዝግብኦ እዩ ብሕብረተሰብና። I think ሕብረተሰብና ብዙሕ ባህሊ ፅቡቅ ኣለና። ነቲ ፅቡቅ ባህልታትና ንቅድሚት ክንመርሖ ክንፍትን ኣለና እምበር እዚ ስቁልካ ናይ ጥንቆላ ናይ ገለ ሲ I don't think ብፍላይ ምስ ኣውቲዝም ኣይሕግዞምን እዩ ነቶም ደቅና ልዕሊ ኩሉ። So Exactly, yep, ኣይሕግዞምን እዩ። And እሳ ከማ ኢልካ ሲ እሳ ናብ ፍትሕ ክትወስደካ እምበረ ናብ ኣብቲ ነቲ ገዛ ምምቃልን ምተኣሽሙን። So ነቲ ገዛ ክመቅሎ እዩ። ንሰበይትኻን እንድሕር ከምኡ እንዳበልካ ተብላ ኮንካ ሲ ሽግር ከምፅእ እዩ። ነቲ ቆልዓ ከዓ ከም ዝበልካዮ ኣይሕግዘካን ኢኻ፣ ነቲ ቆልዓ ከዓ ኣይሕግዞን እዩ። ስለዚ ከምታ ዝበልካያ ከመይ ጌርና ክንሕግዞም ኣብቲ ፅቡቅ ናቶም እንዳበልና እንዳፈለጥና እቲ ደንግዮሞ ዘለዉ ከዓኒ ሓላፍነት ወሲድና ክንሕግዞም ኣለና። መንዳ እሞ ክሕግዞም ብጣዕሚ ብጣዕሚ ተኣሽሙ ኢኻ ትብል ኣለኻ ማለት እዩ። And let me see, so what do you say ኣብዚ ሕጂ ግዜ እዚ ሲ እንድሕር ደቆም ከም ዝበልካዮ ወዲ ዓመትን ገለን ከሎ ሲ ርኢኹሞ ትሪኦ ኢኻ እኳ ተኣሽሙ ትሪኦ ኢኻ፣ ዋ እንታይ ደኣ ከልዕል ዘይክእል ነዚኣ ቺርዮ ንእሽተይ ሲ ከልዕል ዘይክእል መልሽካ ተብል ምሽ፣ ዋ እንታይ ደኣ ኣኒ ከብል ዘይክእል ኣኒ ወዲ 2 ዓመት፣ ዋ እንታይ ደኣ ክዛረብ ዘይክእል ወዲ 2 ዓመት ኮይኑ። You give excuse, maybe ካልእ ቆልዓ ስለ ጠኒሳ ደላ ካልእ ቆልዓ ኣሎ፣ maybe በይኑ ኮይኑ፣ maybe ተኣሽሙ ኢኻ ትብል ምሽ። መልሾም ከዓ በይኖም ይፃወቱ ክንዲ ምስቶም ቆልዑት ካልኦት ዝፃወቱ ዝተፈላለየ ምሽ። ኣብዚ ሕጂ ግዜ እዚ እንታይ ትብሎም? ከምኡ እንድሕር ይርኢ ኣለዉ፣ ከምኡ ኣብ ከምኡ ደቂ 2 ዓመት ደይዛረቡ፣ ደቂ 3 ዓመት ደይዛረቡ፣ ደቂ 4 ዓመት ደይዛረቡ እንድሕር ኮይኖም እንታይ ትብሎም ነቶም ወለዲ? Oh, well, ብጣዕሚ I mean እዚ ኣገዳሲ ሕቶ እዩ። ሓቂ ኢኺ። I think ቁፅሪ ሓደ I think ከምዚ ዓይነት ትዕዝብቲ እንተሪኢኻ ነታ ናቱ ኣብዚ ወፃኢ ሃገራት ንዝቕመጥ ተኮይኖም ነታ ናትካ ሓኪም ምንጋር is the best important thing። ካብኣ ምሕባእ ብጣዕሚ ነቲ ቆልዓኻ ጉድኣት ከም ዝገስዕበሉ፣ ምክንያቱ እቶም ሓካይም መብዛሕትኡ ግዜ ፊዚካል እዮም ዝርእይዎም እምበረይ ኣብ ኣእምሮኦም እንታይ ይኸይድ ኣሎ ብስኻ ኢኻ ክትነግሮም ትኽእል። So ብጣዕሚ ኣገዳሲ እዩ እስኻ ከይድካሲ ክትነግሮም ከምዚ ፀገም ኣለዎ። I think ስክፍታ፣ ምክንያቱ እቲ ስክፍታ ምግላፅ እቲ ዝሓሸ ንሱ እዩ። ድሓር ከዓ ጌጋ ነርካ that's fine, I mean እንተ ኖርማል ኮይኑ እቲ ቆልዓ ከዓ ዝበለፀ። I mean ካብ ድሓረይ ዋ ብኻ ከምዚ ገይረ ምባል ከሎ ጌና እንከሎ ንሓኪም ወይ ናይቶም ክኢላታት ከምኡ ዘለዎም ምሕባር። ኣብቲ ናይ ዓድና እንተኮይኑ ከዓ ከምኡ ዓይነት ክኢላ ዘይብሉ ኢንቫይሮንመንት እንተኮይኑ ኣነ ብወገነይ ናብ ናይ I think it's very hard. I think ከማኺ ከም ዝኣመሰላ ሰባት ምውካስ ኣብ ዓድና ከመን I'm pretty sure ህልው ኮኑ እዮም። ኣለዎም፣ actually ኣለዎም። And ምስኣቶም ይብለ ኣለዎም፣ they're doing their best ማለት እዩ። ከምኡ ይብሎም እየ ምስኣቶም ኣብሉ ግን ይበዝሖም እዩ። ግን still ኣለዎም፣ ናይ Down syndrome and Autism Association ኣለዎም and they're doing ብጣዕሚ ብወለዲ ዝተበለ እዩ፣ actually ብወለዲ ዝተጀመረ እዩ። ምስኣቶም እውን ርክብ ኣለኒ። ብጣዕሚ ፀቢቖም ዘብሉ ማለት እዩ። በቲ ዓቕሞም ኩሉ ኣብ ከረን ድዩ ብዝተፈላለየ ቦታታት እውን ይኸፍቱ ኣለዉ፣ ብዙሕ ኣቢሎም እዮም። ስለዚ even ኣብኡ ብዓቕምና እንዳበልና ማለት እዩ። እቲ ብጣዕሚ ተኣሽሙ እዩ ማለት እዩ። ዝኾነ ነገር እንድሕር ሪኢኹም ኪዱ በልዎም፣ ኪዱ ኣብልዎም። ኣብኡ ከማን still ሕጂ እዮም ብዙሕ ተኣሽሙ ዘብሉ ዘለዉ ማለት እዩ። Just ሕተቱ፣ ስቕ ኢልኩም ስቕ ኣይትበሉ። ካብ ስቕ ዝኾነት ነገር ክትረክብ ኣይትኽእልና። ብጣዕሚ ኣነ ኣብዚ ሕጂ ግዜ እዚ ከም ዝበልኮ ሰብ ይነቅሕ ስለ ዘሎ ካብ ኣፍሪቃ ሓገዝ ይሓቱ፣ even ካብ ዓድና እንድሕር ተኣሽምሎም ይሓቱ ገለ ማለት እዩ። So ብጣዕሚ ከምታ ዝበልካ ብኣጋ ቀልጢፍና ከነብል፣ because ኣነ ንስኻን ከም ንፈልጦ ሲ ኦቲዝም ዘይብሉ ቆልዑ ኦቲዝም ኣለዎ ክብሉካ ኣይክእልን እዮም። Because ብዙሕ እዮም ተኣሽሙ ዝገብሩ፣ ብዙሕ እዮም ዝርእይዎም እቲ ምልክታት እንድሕር ዘይብሉ። ካልእ እውን ኣብዚኣ እውን ንስኻ ከማን ከም ወላዲ ከተብል ማለት እዩ። ኦቲዝም ኣለዎ ማለት መርፍእ ክወግእዎ እዮም ወይ ከኒናታት ክብዎም ገለ ኣይኮነን። መብዛሕትኦም ደቅና ኦቲዝም ዘለዎም መድሃኒታት ገለ ኣይወስዱን እዮም። ዝኾነ ካልእ ተኣሽሙ እንተደይብሎም ማለት ሲዥር ገለ እንድሕር ዘይነበሮም ገለ ዘይብሎም ገለ ነገር መድሃኒትን ገለን ኣይብሉን እዮም። ሕጂ ብዙሕ እዚታት ናይ ምርድዳእ ናይ ዘይምርዳእ ተኣሽሙ ኣሎ ማለት እዩ። So that's ብጣዕሚ ዝበልካዮ ቀልጢፍና ሓገዝ ክንብል ኣለና ማለት እዩ። And ብዙሕ ኣብ ገዛ እውን ንሕና ብዙሕ ንገብሮ ነገር ኣሎ ማለት እዩ። ዋላ ብተኣሽሙ ቴራፒ ወሲድካዮም ሲ ከም ስድራ ቤት ከም ዝበልካዮ መግቢ ኣብ እቲ making sure እቲ ሩቲን ትገብረሎም ኣለካ። ዝተፈላለየ ነገር ኣብ ድቃስ ኣብ ተኣሽሙ እቲ ብጣዕሚ እዩ ተኣሽሙ ዘሎ ማለት እዩ። Let's see. So ሕጂ ከም ዝበልካዮ he's a teenager ኢልካዮ። ካብቲ ኣብቲ ዝነበርኩም ኣብቲ ቀደም ዝነበርኩሞ ማለት እዩ መጀመርያ ዳይግኖሲስ ክገብር ከሎ ኣብዚ ሕጂ በፂሕዎ ዘሎ ኣብዚ ሕጂ በፂሕዎ ዘሎ ክበፅሕ ኢልኩም ሲ ሓሲብኩም ዶ ነርኩም? Like ከመይ ተቢልኩም ነርኩም? Well, you know ኩሉ ግዜ ወለዲ I mean እንታይ ሕማቅ ኣለና መሲልኪ፣ ኩሉ ግዜ ሓንቲ ነገር ፅብቅቲ ተሪኢና we want more. True. Yep. So what happened was still ብጣዕሚ ተሓጒስና። I mean ወዲ 5 ዓመት ምስ ኮነ ወደይሲ ክዛረብ ጀሚሩ። I mean ሰንተንስ ምግባር ጀሚሩ፣ ብሙሉእ ዓረፍተ ነገር ገይሩ ክዛረብ ጀሚሩ። That's good. Yeah. ካብኡ ግን ቀንዲ ዝገረመና ግን እቲ ናቱ ክእለት እዩ። ወዲ 5 ዓመት ከሎ ጀሚሩ ሲ ዘረባ ከመን ብዙሕ ክዛረብ ዘይክእል። ናይ ዘመድና ኣላ በርዝደይ ነይርዋ። So በርዝደይ ናይ ዘመድና ክንከይድ ኢና ኢልናዮስ I have no idea why ግን ዓሚ እኮ ማንደይ እዩ ነይሩ በርዝደይ ናታ ዳዲ ኢልና። I just could not. So I thought he's lying. Did you go and check? Did you go and check calendar? ኣነ እንታይ ፈሊጠ፣ I went on my phone, I see it, he's right. So ብጣዕሚ they are smart. So እቱ ብጣዕሚ more and more ብጣዕሚ curious ንዓይ ብፍላይ I became more curious. እንታይ ካልእ ከዓ ኣብ ሃይወይ ክንከይድ ከለና በቃ ዋላ ብንእሽተይ ከሎ ይጥምት ኤግዚታት ሲ ብቁፅሪ እዩ ዝፈልጦ። He would tell me, oh እዚኣ ኤግዚት እዚኣ ዳዲ ናብዚ ስቶን ማውንተን ትወስደካ ይብለኒ። I mean ኣነ ንባዕለይ ሲ ብቲ ፅርግያ ይፈልጦ እምበረ እቲ ኤግዚት ቁፅሪ ናቱ ኣይፈልጦን እየ፣ ሽም ናቱ ጥራይ እየ ዝፈልጥ። So ሕጂ ናይ ማፕ ገለ ክእለት ኣለዎ። I mean ኣነ እንተጠፊኤ GPS ኣየድልየንን እዩ። ብፍላይ ኣብዚ ከባቢና ነፍሲ ወከፍ ፅርግያ ይፈልጠን እዩ። ሽመን ሲ ኣብ ሓንጎሉ ኣለዎ። So እዚ ሕጂ ብንእሽተይ ከሎ ወዲ 5፣ 6፣ 7 ዓመት ከሎ ጀሚሩ እዩ ማለት እዩ። So እዚታት ምስ ረኤና ብጣዕሚ I mean ሮፍታ ተሰሚዕና። ግን ከም ዝበልኩ ኩሉ ግዜ ሞር ኢኻ ትደሊ ወላዲ ኮይንካ፣ we want more. So ሕጂ right now I wish one thing is concern ዝገብረኒ ብጣዕሚ ገርሂ እዩ። ብጣዕሚ ተንኮል ገለ ኣይፈልጥን እዩ፣ ከምዚ ሽጣራ ገለ ዝበሃል የብሉን። So ሕጂ ካብቲ ዝነበርናዮን ሕጂን ግን ሰማይ ምድርን። I mean ሓደ ሰብ ማይ ሃበኒ ክብለካ ዘይክእል ቆልዓን ኣብዚ ሕጂ ዘለዎ ግን you know ብሓረግ ቃላት ክዛረብ you know ተኽእሎ ምግባሩ ብጣዕሚ ንዓና ሲ እግዚኣብሔር ይመስገን። I mean we are very ሕጉሳት ኢና። ዓቢ በረኸት፣ yeah። ዓቢ በረኸት። I mean it is a blessing. And ክገርመኪ I mean እቲ I think ኣሕዋቱ ከዓኒ ብዙሕ ከዓ ሓጊዞም። ሓንቲ ክጠቕሳ ዘይጠቐስኩዋ ብዙሕ ግዜ I think ነቶም ኣሕዋት ዓበይቲ ወይ ንኣሽቱ እንተለዎ ኩሉ ግዜ ንኦም ኢንቮልቭ ምግባር ከዓ ኣብቲ ናቶም ብዙሕ ተራ ኣለዎ፣ ብሕግዝዎም እዮም ብጣዕሚ። ወላ even ጎረቤት ወላ ዘመድ it doesn't matter፣ ኩሉ ግዜ ቆልዑት ነድሕዶም እተሓጋገዙ እዮም። So it's good to ምስ ናይ ካልኦት ቆልዑ ክትሕውሶ ክንክእል ኣለና ባህላይ እየ። ከም ዝበልክዮ ቅድም ነቲ ውላድና ሓቢእና ክንዲ ስቕ ኢልና ኣይሶሌት እንተጌርናዮ መሊሶም እዮም ዝጉድኡ። Instead ወላ ኣይዛረቡ ወላ even it doesn't matter፣ ምስቶም ካልኦት ቆልዑት ክንሕውሶም ኣለና። ክፃወቱ ደልዩ እዮም ከም ዝኾነ ቆልዓ፣ ወላ even ኣይዛረቡ ንኹኑ it doesn't matter፣ still ከም ቆልዓ ቆልዑት እዮም you know። So anyway ኣብታ ሕቶ ክምለስ፣ I mean ሰማይ ምድርን እዩ basically እቲ comparison። So I mean, we are really blessed. ኣነ ሕጂ እንተ ሓቲትክኒ ውላድካ እንታይ ክኸውን ተደሊ ኢልክኒ፣ ከምዛ ዘለዋ እያ ኣነ ዝደልዮ። I mean, it doesn't matter autism ኣለዎ ኣይሃልይዎ። I would not change a single thing. ናይ ውላደይ ኣይቅይርን እየ። I mean, ወላ እንተ ክኢለ ማለት እየ። That's amazing. That's the same thing I say ናይ ግሬሲ፣ because ኩሉ ግዜ ይብል እግዚኣብሔር ኩሉ ግዜ ዕላማ ኣለዎ። እግዚኣብሔር ብጣዕሚ ኢኻ ተብል፣ እዚ ነገር ሲ፣ እዚ ኦቲዝም እዚ ሲ ክበትከኒ ወይ ከዓ ክውድኣኒ ኢልካ ኢኻ ትብል ምሽ፣ like it's gonna break me down ኢኻ ትብል፣ but ብጣዕሚ እዩ ዝሕግዘካ፣ ብጣዕሚ ለዋህ ትኸውን። ከም ዝበልካዮ ናቶም ግርሂ፣ ከም ዝበልካ ግርህቲ እዮም። They just have black and white of thinking. There's no middle ground. ከምዚ ኩሉ ግዜ ንብሎ ክፍኣት ድበሃል የብሎምን። ብጣዕሚ ንፉዓት እዮም፣ ከም ዝበልካ በላሕቲ እዮም። ድበልካዮ ናይ ግሬሲ ከምኡ ናይ ምንባብ ክእለታ ብጣዕሚ ላዕሊ፣ ዋላ ከይተዛረበት ከላ ጋል 3 ዓመት ንምንባብ ክእለታ ብጣዕሚ፣ ናይ ምዝካር ከም ዝበልካዮ ንኩሎም ይብሎም እየ ነቶም ወለዲ፣ ናይ ምዝካር ክእለቶም ናቶም ኣነ ንስኻን ዋላ ሓንቲ የብልናን፣ ዋላ ሓንቲ የብልናን። ሓንቲ ነገር ኣርእየያ 10 ነገር ልስት ኣነ ከማን ክዝክር ኣይክእልን እየ፣ እሳ ኩሉ ሒዛቶ ኣላ already። ዋላ ፅባሕ ሓቲትካያ ትዝክሮ እያ። ከምቲ ዝበልካዮ ናይ ምዝካር ክእለት ናቶም ብጣዕሚ እዩ። ኣብ ኣርትስ ኢልካዮ ድሮዊንግ ድዩ ዋላ ሙዚቃ ድዩ ዋላ ዝተፈላለየ ተኣሽሙ ብጣዕሚ ላዕሊ እዮም። And ሓንቲ ዝበልካያ accept ጌርኩሞ ነቲ ደቅኹም፣ ነቲ ወድኹም ከምታ ዘለዋ ተቐቢልኩሞ፣ እቲ ናቱ ፅቡቕን እቲ ናቱ ሕማቕን ተቐቢልኩም፣ and I can see that you found peace. ኣብኡ ኢኻ ፒስ ትረክብ ማለት፣ ሰላም ትረክብ፣ ዕጋበት ትረክብ ማለት እዩ። ስለምንታይ ዝኾነ ነገር ስኻ ክትቅይሮ እቲ ዝከኣለካ ምሽ ትገብር፣ ክትሕግዞም ትሕግዞም፣ እቲ ዝከኣለካ ትገብር፣ እግዚኣብሔር ከዓ ሬስት ይገብሮ ማለት እዩ። ግን accept ስለ ዝገበርካ እሞ ከምታ ዘለዎም ተመስገን ኢልኩም ተኣሽም ቢልኩም ማለት እዩ። Still እንዳሓገዝኩሞ ከለኹም በቲ ዕጋበትን ተኣሽም ተብል ማለት እዩ። ክንዲ ተትኸይድ ነይረ መቐየርክዎ ነቲ ወደይ ከምዝን ከምዝን፣ that ብጣዕሚ ብጣዕሚ ኣገዳሲ ነገር እዩ ማለት እዩ። ብጣዕሚ that's amazing ንኩልኹም፣ ንዕኡን ንዓኻትኩም ማለት እዩ። Let me see. So ኣብዚ ሕጂ ግዜ እዚ ከም ዝበልኮ ቲኔጀር ኮይኑ ምስ ኣሕዋቱ ይብል። What does he like to do? እንታይ what does he like to do as a teenager? ሕጂ እንታይ ክገብር ፈቱ? Well, I mean, ከም ኮሎም ናይ ኣሜሪካ ቲኔጀራት ጌም ምፅዋት። I mean, he just like to play, but more than anything, I mean, ንሱ ከም ወላ ኩዕሶ ገለ ሕጂ ኣይፃወትን እዩ፣ ግን he like to watch football ናይ ኣሜሪካ። But more than anything, he just, you know, he's just a kid. Typical ቆልዓ፣ typical ተኣሽሙ እዩ ዘሎ። Yeah, and ካብቶም ካልኦት እውን ብፍሉይ ኣይትርእይዎን ኢኹም። ካብቶም ካልኦት ቆልዑት ብፍሉይ ኣይትርእይዎን ኢኹም። And I see ኣብ ናትካ ፌስቡክ ርእየ እየ ካብ ቀደም ኣትሒዝኩም። That's why ኣብዚ ቢለካ ዘለኹ፣ because ካብ ቀደም ኣትሒዝካ ብዙሕ ሰብ ከዓ ድሓተኒ ብዚ፣ ዋ ንግሬሲ እዚ ኦቲዝም ኣለኪ ኢልክ ትነግርያ ዶ ገላ ሰብ? Yeah, ግሬሲ knows ኦቲዝም ኣለዋ። Oh yeah. By the way, yes. I mean, ሕጂ ወደይ ይፈልጥ እዩ። And እፈልጥ እዩ ከዓኒ ፀገም ከም ዘለዎ። So እሱ ቀንዲ፣ I mean, እቲ ክንነግሮ ከለና ቀስ ኢልና ኢና ገሊፅናሉ። ሕጂ እሱ ብዙሕ ኣፍልጦ ኣለዎ ከምዚ። And by the way, earlier you said ናይ ምንባብ ክእለት ከምዚ ዝበልክዮ፣ ሕጂ ኣብዚ ሙቪ ኣሎ ምሽ፣ ሙቪ እንዳርኢኻ ይፀሓፍ እዩ። So he really, so ወላ እታ ቴሌቪዥን ሚዩት ጌርካያ or ወላ he can read it. I mean, he just ወላ እታ sentence ከይተወደአት ኮላ he knows what it is coming next. ካልኣይ ግዜ ክሪኦ ከሎ። So yeah, እቲ ናቶም ሜሞሪ ኣነሲ ኣይመልእን ድዩ እየ ዝብል ሓደ ሓደ ግዜ፣ ብጣዕሚ እዩ ዝገርመኒ። Yeah, so I mean, ናይ ሰብ ሜሞሪ ብጣዕሚ ሰፊሕ እዩ ሜሞሪ እዩ ዘለና ከም ኖርማሊ። መብዛሕትኡ ግዜ ወላ እቶም ኖርማሊ ዝኾንና ማለት እዩ። ናይዞም ኣውቲዝም ዘለዎም ከዓ ብጣዕሚ extremely dynamic ዝኾነ እዩ። Just ኣብቲ ናይ ክእለት ናይ social interaction ኣብኣ እታ ኮኔክሽን ፀገም ትገብረሎም። ኣብታ ምስ ሰብ ለጊብካ ተኣሽሙ፣ ምስ ሰብ እቲ ምሕዝናን ተኣሽሙን ጌርካ ኣብኡ ኢታት እቲ ተኣሽሙ ዘሎ ማለት እዩ። ግን ከም ዝበልካዮም ብጣዕሚ ንፉዓት እዮም። ንታመስ ኤዲሰን ኢልካ ነርካ፣ ኣይንስታይን። ኣይንስታይን ኢልካ ነርካ። ሕጂ ከምዚ ኩሉ ግዜ ነሰብ ይብሎ ንግሬሲ፣ ሕጂ ንኩለን ደቀይ ማለት እየ እሱ እየ ዘርእየን። Listen, Just because autism ኣለኪ doesn't mean ዋላ ሓንቲ ክትብል ዘይትኽእል። ረእዮም እዚኣቶም ናይዚኣቶም ግን ንኩሉ ሰብ ብሎ ስድረኦም ስለ ዝሓገዝዎም እዮም ኣብኡ በፂሖም። ስድረኦም እዚኦም እንድሕር እቲ ናቶም ታሪክ ኣንቢብካዮ ማለት እዩ፣ ወይ ኣቦሓጎኦም ወይ ስድረኦም፣ ኦኬ፣ እዚ ቆልዓ እዚ ፍሉይ እዩ ግን ከምዚ ገይረ ክሕግዞ ይኽእል እየ። ኣብዚ ተኣሽሙ ግዜ ሂቦም ንዓቶም። ደቅና ከዓ ብጣዕሚ ፎከስ ስለ ዝኾኑ ኣብ ሓደ ነገር እንድሕር ተኣሽሙ ሒዞማ ብጣዕሚ ፎከስ እዮም። So ከምኡ ገይሮም ክንድፍቲ ናቶም ሕማቕን ገለን ዝርኢ እቶም ወለዶምን ኣቦሓጎታቶም ድዮም whatever ድሕግዞም ዝነበረ ኣብቲ ሽዑ ግዜ እዚ፣ ዋላ ከምቲ ዝበልካዮ እቶም ዋላ ንኣይንስታይን እኳ እዚ ዳም ኢሎሞ ነይሮም ኣብ ትምህርቲ፣ እዚ ዋላ ሓንቲ ኣይብልኒ ኢሎሞ ነይሮም። ያ፣ ሓደ ሓደ ግዜ ኣብ ትምህርቲ እውን ከምኡ ክብልዎም ይኽእል እዮም። ዋላ ሓንቲ ስለ ዘይዛረቡ ኣይፈልጡን እዮም ኢሎም የብልዎን እዮም። That's why advocate ክንገብር ኣለና ንሕና። ስለዚ በዓል ኣንስታይን፣ በዓል ኤዲሰን፣ በዓል እዚኦም ኩሎም ብዙሓት ዘለዉ ሙዚቀኛታትን ተኣሽሙን ማለት እዩ፣ እዞም ኮምፖዘርስ ብዙሓት ኣለዉ ማለት እዩ። እቶም ወለዶም ሓጊዞሞም እዮም። እቶም ወለዶም ክንዲ ናቶም ክፉእ፣ እቲ ናቶም ድኽመት ጥራሕ ዝርእዩ፣ ከመይ ጌርና ኢና ነቲ ናቶም ላዕሊ ዘሎ ንሕግዞም ኢሎም ሓጊዞሞም እዮም ኣብኡ በፂሖም። ደቅና ከዓኒ ብጣዕሚ ጂኒየስስ፣ ብጣዕሚ ብርቱዕ ሓንጎል እዩ ዘለዎም። ስለዚ እንድሕር ሓጊዝናዮም ኣብኡ ክበፅሑ ኣብቲ ናቶም ተኣሽሙ ማለት እዩ፣ ኩሉ ነናቱ ፖተንሻል እንዲ ዘለዎ፣ ኣብቲ ናቱ ዝበለፀ ፖተንሻል ክበፅሑ ይኽእሉ እዮም ማለት እዩ። ግን ናትና ሓላፍነት እዩ። ናይ ሰበይቲ ሓላፍነት፣ ናይ ሰብኣይ ሓላፍነት ዘይኮነ፣ ናይ ኩሉ ገዛ ሓላፍነት። እቶም ቆልዑት እውን ከም ዝበልካዮም እቶም ቆልዑት እውን ይሕግዙ እዮም። ንእሽተይ ከላ ግሬሲ ካብ ሓፍታ ትብላ ነይራ፣ ግሬሲ ከምዚ ግበሪ፣ ከምዚ ግበሪ እንዳበለት ማለት እዩ። ስለዚ እቲ ብጣዕሚ ኢምፖርተንት ኣብቲ ናትካ ዝረኣኽዎ ከዓ ንወድኹም ሲ ነጊርኩሞ ኦቲዝም ከም ዘለዎ፣ ሕማቅ ነገር ከም ደይኮነ፣ እቲ ናቱ ተኣሽሙ ማለት እዩ። ናይ ቅድም ቪድዮ ይርእዮ ነይረ ሲ ንእሽተይ ከሎ ማለት እዩ። Yeah, he was 7 years old at that time. Yeah. ኣውቲዝም ኣለኒ ኢሉ ይብል ነይረስ፣ I said wow ኢለ ቢለ ማለት እየ። ኣይሓባእኩሞምን። ግዜኹም ኣብ ምንታይ፣ ኣብ ምሕባእን ኣብ ተኣሽሙ ዘይኮነ ነይሩ፣ ኣብ ምሕጋዝ ናይ ወድኹም እዩ ነይሩ። That's why ትርእይዎ ዘለኹም እቲ ናትኩም ተኣሽሙ ትርእይዎ ዘለኹም፣ እቲ ምዕባለን ገለን ትርእይዎ ዘለኹም ማለት እዩ። እቲ energy was ከመይ ጌርና ኢና ክንሕግዞ ትብል ነርኩም። ብጣዕሚ ዋላ I can see ብገዛኹም ሲ ተኣሽሙ ኢኹም፣ ናይ ጥዕና ተኣሽሙ፣ ዋላ ኣብ መግብኹም ድዩ ዋላ ኣብ ተኣሽሙ፣ I see that፣ ይርአ። ብጣዕሚ ፅቡቅ ከም ትገብሩ ማለት እዩ። ኩልኹም ፋሚሊ ማለት እዩ። So እሱ ብዙሕ ይሕግዘኩም እዩ። ብጣዕሚ ተኣሽሙ ኣብዚ ከም ዝበልክዎ ደቅና ሲ ብዙሕ ክብልዎ ዝኽእሉ ኣለዉ፣ ከበርክትዎ ዝኽእሉ ብዙሕ ነገር ኣሎ። Let me see. I think ኩሉ ሓቲተካ እየ። So ድሓተትኩኻ ነገር ደብል ዘለኹ ድሓቲ እውን ኣብዚ ኣለዉ። Let me see. ሕቶ እንድሕር ኣለኩም ክትሓቱ ትኽእሉ ኢኹም። Yes, ጅግና ሓውና፣ ጅግና ሓውና ይብለካ ኣለዉ። ብጣዕሚ ከምዚ ጌርና ንብዙሕ ሰብ ስለ ዘብል እዩ ዝሕግዝ። ከምዚ ጌርና ተኣሽሙ እቲ ኣፍልጦ ንምሃብ። Yeah, ብጣዕሚ thank you, thank you everybody። ኣብዚ ሕጂ ግዜ እዚ ኣነ ግዜኻ ከዓ የብለልካ ስለ ዝኹ እንታይ ተኣሽሙ፣ እንታይ ተኣሽሙ ትቦም፣ እንታይ ምኽሪ ትህብ ንወላዲ ኣብዚ ሕጂ ግዜ እዚ? ዝኾነ ዲ ሓተትኩኻ፣ ዝኾነ ክትብሎ ትደሊ ኣብዚ ሕጂ ግዜ እዚ? I think ቁሩብ ተንኪፍና ነና ቅድም ንኣቦታት ከም ዝበልክዮ፣ ግን ብሓፈሻ ንኩሉ ብፍላይ ናትና ሕብረተሰብ ኣነ ሓደ ክብሎ ዝደሊ ኣብዛ መወዳእታ ተንኪፍክያ ነርኪ። እቶም ኩሉ ሰብ ቆልዓ ኣውቲዝም ኣለዎ የብሉን ብዘየገድስ፣ ኩሉ ግዜ ዝኾነ ይኹን ቆልዓ ብተፈጥሮ ዝሃቦ ፖተንሻል ኣለዎ፣ ክእለት ኣለዎ። So ብዙሕ ኣብ ስቕ ኢልካ ከምዚ ፀገም ስለ ዘለዎ በቃ ኸላስ ኣኺልዎ ኢልና ካብ ንድምድም፣ ዝኾነ ይኹን ቆልዓ ክንርኢ ከለና ፖቴንሻል ከም ዘለዎ ክንኣምን ኣለና ከም ሕብረተሰብ። ምክንያቱ እዚኦም እዮም እቶም ንመፃኢ ወለዶ ኮይኖም ናይ መፃኢ ንሃገርና ይኹን ንሕብረተሰብና ንዓለምና ተራ ዝፃወቱ እሶም እዮም። ከም ቅድም ዝበልናዮ በዓል ቶማስ ኤዲሰን ኤሌክትሪክ ፈጢሮም፣ ስጋዕ ሕጂ እዛ ብቴሌፎን ንጥቀመላ ዘለና ብዘይ ቶማስ ኤዲሰን ወላ ሓንቲ ኣይምገበርና ነርና። So basically ሕብረተሰብና ክፈልጦ ዘለዎ ብናተይ ኣረኣእያ ማለት እዩ፣ ወይ ክኣምኖ ዘለዎ ብናተይ ኣረኣእያ፣ I think ቆልዑት ኩልና ኩሉ ደቅና ኩሎም ፖቴንሻል ኣለዎም። ኣምላኽ ዝሃቦም ብተፈጥሮ ዝተዋህብዎ። So እቲ ናቶም ፖቴንሻል ኣብ ግብሪ፣ እቲ ናቶም ተውህቦ ኣብ ግብሪ ንምውዓል ክንሕግዞም ንክንፍትን ኣለና እምበረይ ኣብ ድሑር ዝኾነ ኣተሓሳስባ ወይ ምፅቃጥ፣ it doesn't matter እቶም ቆልዑ ኣወዳት ድዮም ኣዋልድ ድዮም፣ it doesn't matter፣ ክንሕግዞም፣ ተኽእሎኦም ኣብ ናይ ሕብረተሰብና ንቕድሚት ንምእንቲ ንክወስዱና ክንሕግዞም ኢና ዘለና። ለደም ቆልዑ ክኾኑ ንግደፎም፣ ንሓግዞም። ካልእ ከዓ ጃጅ ኣይንግበር። Unfortunately ብዙሕ ኣሎ ኣብ ሕብረተሰብና ዝርእዮ፣ ጃጅ ንገብር ኢና። I think ብናተይ ኣረኣእያ I think ጃጅ ካብ ምግባር ንቆጠብ። ምክንያቱ ኣብ ኩሉ ሕብረተሰብ ዝመፅእ ነገር እዩ፣ ኣብ ኩሉ ስድራ ቤት ዝመፅእ ነገር ስለ ዝኾነ ጃጅ ከይገበርና ማለት እንታይ ብትግርኛ ከይፈረድና፣ yeah, so ዝኾነ ይኹን ቆልዓ እዚ ፀገም ኣለዎ ኢልና ከይነዓቕና ከረን። So basically So basically ብናትና ሕብረተሰብ ሲ ቆልዑት ሲ ክእለት ከም ዘለዎም ክንኣምን ኣለና። And ናይ መጻኢ ናይ ሃገርና ናይ ሕብረተሰብና ምዃኖም ክንኣምን ኣለና። And ክንሕግዞም ክንጽዕር ኣለና። ብዝተኻእለና ናይ ኢምብሬስ ክንገብሮም ኣለና። ኢምብሬስ ተጌርናዮም I think ንመጻኢ ዝሕግዙና ንሶም እዮም። ንሕብረተሰብና ዝሕግዝዎ። I know ኣብ ገዛ ኢኻ ዘለኻ፣ ኩልና ተወሺብና ኢና ዘለና፣ ይርዳኣና እዩ። So thank you ከም ዝበልክዎ ግዜኻ ኣቢልካ ዝሃብካና። ከም ዝበልካዮ ብጣዕሚ ብጣዕሚ ተኣሽሙ ንኩልና ተኣሽሙ ማለት እዩ። ከም ወለዲ ስፐሻሊ ሓላፍነት ክንወስድ ኣለና፣ ሰብኣይን ሰበይትን ኩልና ማለት እዩ ብሓንሳብ። ኣብቲ ደንጉዮሞ፣ ደቅና እኳ ደንጉዮም እዮም ዘለዉ፣ ኣብቲ ደንጉዮሞ ዘለዉ ቀልጢፍና ኣቢልና ንሕግዞም። ካብ ዝበልካዮ every child have potential፣ ኩሎም ፖቴንሻል ኣለዎም፣ ውህበት ኣለዎም። እቲ ወላዲ ናትካ ሓላፍነት እንታይ እዩ? ክትፈልጦ እንታይ ውህበት እዩ ዘለዎ ቆልዓኻ ክትፈልጦ፣ ነቲ ናቶም ውህበት ተብሎ ማለት እዩ። እንድሕር ደንጉዮም ኣለዉ ከዓኒ ነቲ ደንጉዮሞ ዘለዉ ንሕግዞም ማለት እዩ። ከምዚ ኩሉ ግዜ ተኣሽሙ ዝብሎ፣ እግዚኣብሄር ሓደ ሓደ ግዜ እንታይ እዩ ዝበሃል፣ ጎቦ ይፈጥር እሞ ግን መደያይቦ ከዓ ይፈጥር ምሽ? እንድሕር ሓቲትካ ሓገዝ፣ እንድሕር ሓቲትካ ካብ ምሕባእን ገለን ሓገዝ እንድሕር ሓቲትና ነቶም ቆልዑ ቀልጢፍና እቲ ኣእምሮኦም፣ እንታይ ብትግርኛ እንታይ እዩ ዝበሃል፣ ቆርበት ብርሕሱ ቆልዓ ብንእሱ ምሽ ይበሃል ብትግርኛ። እቲ ቆርበት እቲ ሓንጎሎም ከየበለ ከሎ እንታይ እዩ ዝበሃል፣ ኢላስቲሲቲ ኣለና እንዶ ኩሉ ግዜ ክነብል ንኽእል ኢና። ግን ቆልዓ እቲ ንእሽተይ ከሎ እንድሕር ሓጊዝካዮ ፍለክስብል ኮይኑ ተኣሽሙ ክትብሎ ትኽእል ኢኻ ማለት እዩ፣ ሞልድ ክትገብሮ ትኽእል ኢኻ ማለት እዩ። I know እስኻትኩም መጀመርያ ይርዳእኒ፣ you know, just ሃይ እንድሕር ኢብን ኢሉ፣ ወላ ከም ወላዲ ኮንካ ሓንቲ መዓልቲ ዋላ ሃይ እንድሕር ኢሉ፣ ሓንቲ መዓልቲ ባባ ማማ እንድሕር ኢልኒ፣ ሓንቲ መዓልቲ I love you እንድሕር ኢልኒ ኢልካ ኢኻ ተብል ማለት እዩ። ክንደይ ሰብ ከዓ ኣብኡ ዘሎ፣ I know ብኡ ከይድኩም ኢኹም፣ ኩልና ብኡ ስለ ዝሓለፍና። ብጣዕሚ ኣብዚ ሕጂ ግዜ እዚ ከዓኒ ቲኔጀር ኮይኑ ባዕሉ ወፂ ይብል፣ ባዕሉ ትምህርቲ ከይዱ ድላይ ይገብር፣ ኣብ ትምህርቲ ኩሉ ነገር ፅቡቅ ይብል ማለት እዩ። እቲ ናቱ ብዙሕ ፍልጠትን ገለን ፈሊጥኩም ኩሉ ተብል ዘለኹም that's ብጣዕሚ ኣሜዚንግ እዩ። እንኳዕ ኣብኡ የብፅሓኩም። ንኻልኦት ከዓኒ ኣብኡ የብፅሓዮም ማለት እዩ። ሰምታይ we know ብዙሓት ኣለዉ ደቂ ቲኔጀር ኮይኖም ደቆም ዘይዛረቡ ብዙሓት ስለ ዘለዉ፣ ንዓኣቶም ከዓኒ ኣብኡ የብፅሓዮም። Thank you so much ግዜኻ ኣቢልካ ካብ ፋሚሊኻ ካብ ተኣሽሙ ዝመፃኻ። And yes, thank you. And then tell your wife next time is gonna be her turn. Thank you, Bella. Thank you, Bella. And in a few years, I'm pretty sure ወላ ወደይ ከመነይ he would definitely love to. So ቅድሚ መፅየ ምዝራበይ I asked him, is it okay if I speak? ብዛዕባ ከንተ ተዛሪበ ደሓን ዲኻ ሓቲተዮ፣ you know? Yes, no, that's amazing. Yeah. He doesn't mind. So I'm pretty sure ባዕሉ ምስ ወሰነ ወዲ 18 ምስ ኮነ ኣብ ናትኪ ሾው መፂኡ ኢንሻላህ ከዓኒ ንሕብረተሰብና ክምህር ተስፋ ይገብር። But I just want to say ብጣዕሚ የመስግነኪ እዚ ኩሉ እቲ ትሰርሕዮ ዘለኺ ኣብ ናይ፣ ምክንያቱ ብዙሕ ብዙሕ ፃዕሪ ክሓትት እዩ። ሕብረተሰብ ክትቅይር ብሓደ መዓልቲ ልክዕ ከምቲ ናይ ኣውቲዝም እዩ እቲ I think ብፅቡቅ ኣብ ፅቡቅ I think ኣብ ፅቡቅ ኣቕጣጫ ኢና ንኸይድ ዘለና፣ መኣዝን ኢና ንኸይድ ዘለና። I just hope ሕብረተሰብና ከዓ ተማሂሩ፣ ሕብረተሰብና ኣብ ኣተሓሳስባና ኣማዕቢልና፣ ካብ ምፍራድ ካብ ምፅራፍ ገለ ገለ ገዲፍና ኣብ ምቕባል፣ ኣክሰፕታንስ ተቐቢልና ከዓ ሶሻሊ ኢምብሬስ ንግበሮ ነዞም ቆልዑ እዚኦም። ኩሎም ሓደ እዮም ቆልዑ። At the end of the day ኣውቲዝም ሃልዎም ኣይሃልዎም ብዘየገድስ ደቅናዮም። ሓብሒብና ንመፃኢ ዓለምና ከመሓድሩ ተስፋ ንገብር። Thank you. Yes, ኣሜን። ብጣዕሚ thank you again ደበልካኒ። Everybody is saying thank you. And ሕቶ እንድሕር ኣለኩም ከም ዝበልኩም ሕቶ ክትሓቱ ትኽእሉ ኢኹም። ተመሊስና ዳሕራይ እውን ክነብል ንኽእል ኢና። Thank you everybody ድመፃኹም and የቐነለይ ኣብዚ መፂኻ ግዜኻ ኣቢልካ ነዚ ኣፍልጦ ክነብል ክፈርሑ ከም ዘይብሎም። የስ፣ ናይ ግድን እንዲ ቆልዓኻ እንድሕር ደንጉዩ፣ ቆልዓኻ እንድሕር ዝኾነ ተሃሲ ማለት እዩ። ግን ብኡ ዋላ ኣቢልና ክንዲ ምሕባእን ገለን ሲ ቀልጢፍና እንድሕር ሓጊዝናዮም ሲ ብጣዕሚ ብዙሕ፣ I mean ወዲ ቲኔጀር ኮይኑ ብዚ ሕጂ ግዜ እዚ ባዕሉ ኣቲ ክወፅእ ባዕሉ ተኣሽም ኣቢሉ ሲ ብጣዕሚ እዩ ዳትስ ዓብይ ነገር። እንድሕር ስቕ ኢልካ ግን ካብ ስቕ ትመፅእ ለውጢ የላን፣ ካብ ስቕ ትመፅእ ተኣሽም የላን። ስለዚ ብጣዕሚ you guys did amazing። ፋሚሊ ናትኩም ቀልጢፍኩም ረዲእኹሞ ማለት እዩ። ብጣዕሚ ነቶም ካልኦት ከዓኒ ከምኡ ክንገብር ተኣሽሙ እቲ ፃውዒት ነብል ማለት እዩ። Thank you መፅኻ። Thank you everybody, thank you, thank you so much። ሕራይ ሰላም በለለይ ንስድራ ቤት። እሺ፣ I will. You do the same for me. ዜራ። Thank you. Thank you, thank you. Bye bye. Bye. Thank you everybody. Thank you ኩልኹም። Thank you and please share ግበርዎ። Again ከምዚ ጌርና ግዜና እሱ ግዜኡ ቢሉ ኣነ እውን ግዜይ ኩልና ኣቢልና ንኣፍልጦ ኢልና ኢና። ደቅና ኦረዲ ኣበይ በፂሖም ኣለዉ? ደቅና ኦረዲ ኣበይ በፂሖም ኣለዉ? ግን ንኻልኦት ክንረድእ፣ ንኻልኦት ክንረድእ፣ እቲ ፍልጠት ዘይብሎም ደቆም ሓቂፎም ስቕ ኢሎም ዘለዉ ንዓኣቶም ክንረድእ ኢልና ኢና ኣብዚ ንመፅእ ዘለና ማለት እዩ። ግዜና እንተኣሽሙን ኣቢልና ኖባዲ ዝኸፍለና የለን፣ ኖባዲ ዘብለና የለን ማለት እዩ። ግን ካብ ንሓደ ቆልዓ ሂወቱ ክትቅይር፣ እንድሕር ንሓደ ቆልዓ ሂወቱ ቀይርካ፣ ንሓደ ፋሚሊ እንድሕር ሓጊዝካ፣ ሙሉእ ሂወቶም ናቶም፣ ካብኡ ዝዓቢ ነገር የለን፣ ካብኡ ዝዓቢ ነገር የለን። ስፐሻሊ ኣባና ስለ ከምኡ ዝተበለ ማለት እዩ። ከምታ ንሕና ዘበልናዮ ከዓኒ ንኻልኦት ወለዲ እውን ከምኡ ክነብል፣ እቲ መንገድን እቲ ተኣሽሙን ክነብሎም ማለት እዩ፣ ክንሕብሮም ማለት እዩ። ስለዚ ፕሊዝ just ሼር ብምባል ብዙሕ ኢኹም ትሕግዙና ዘለኹም ማለት እዩ። ስለምንታይ ናብቲ ተኣሽሙ ክብል ከምዚ ጌርና እንድሕር ተዛራሪብናሉ፣ ካብ ምሕባእን ገለን እንድሕር ላይት ወይ ብርሃን እንድሕር ኣቢልናሉ ብጣዕሚ ተኣሽሙ ሓገዝ እዩ እሱ። ብኸምኡ ኢኻ ትሕግዝ ማለት እዩ። So please share ግበርዎ and thank you for everybody share ዝገብር ዘሎ ማለት እዩ። እማይ ናቢ maybe ወድኹም ኣይኮነን ጓልኩም ኣይኮነትን፣ but maybe ጎረቤትኩም ክኸውን ይኽእል እዩ። ደቂ ሓውኹም ደቂ ሓፍትኹም ክኸውን ይኽእል እዩ። ኣዝማድኩም ክኸውን ይኽእል እዮም። ቀልጢፍና ከም ዝበልኮ ቀልጢፍና እንድሕር ሓጊዝናዮም ብዙሕ ለውጢ ከርእዩ። ግሬሲ ትርእይዋ ኣለኹም ኣበይ በፂሓ ኣላ ኣብዚ ሕጂ ግዜ እዚ። ንዓውት ወዱ ትርእይዎ ኣለኹም ኣበይ በፂሑ ኣሎ ኣብዚ ሕጂ ግዜ እዚ። ግን ብዙሓት ኣለውና ደቂ 5 ኮይኖም፣ ደቂ 7 ኮይኖም፣ ደቂ 8፣ ደቂ 10 ኮይኖም ክዛረቡ ዘይክእሉ ኣለውና። ስለዚ ፕሊዝ እቲ ንሕና ተዓቕምና ንግበር፣ እቲ ተኣሽሙ ንግበር። ኩልኻ ናብ እግዚኣብሔር እኳ ኢኻ ትገብሮ። እግዚኣብሔር ኣብ መወዳእታ እግዚኣብሔር እዩ ፈፃሚ። ግን እግዚኣብሔር ካብ መፂኡ ባዕሉ ኣይሕግዘካን እዩ። መፂኡ ባዕሉ ወሪዱ እግዚኣብሔር ሓግዝኒ እዩ ዝብል እንድሕር ኣሎ፣ I don't know፣ ካልእ ተኣሽሙ እዩ እዚ። ግን ብጣዕሚ ንሕና እቲ ንሕና ዝተገበረልና በረኸት እቲ እግዚኣብሔር ረዲእና እዩ። ከምቲ ንሕና ዝተረዳእናዮ ከዓኒ ንኻልኦት ከዓኒ ከምኡ በረኸት ክንኮኖም ኢልና ኢና ዝነብል ዘለና። ስለዚ ፕሊዝ ሼር ግበርዎ። እቶም ካልኦት ከዓ ፕሊዝ ምሕባእን ገለን ኣብልዎ። ኣውቲዝም ክትሓብኦ ኣይትኽእልን ኢኻ። ኣውቲዝም ክትሓብኦ ኣይትኽእልን ኢኻ። ነቲ ቆልዓ ኢኹም ግዜ ተብልሉ ዘለኹም ትወስድሉ ዘለኹም እምበር ክትሓብኦ ኣይትኽእልን ኢኻ። ነትስና ናይ ኣቦ ፀገም ኣይኮነን፣ ናይ ኣደ ፀገም ኣይኮነን። እንድሕር ፀገም ወሪድካ ፀገም እዩ። ተቐቢልካ ከመይ ገይረ ድሕግዞ ክትብል ኣለካ እምበር ናትኪ ጌጋ እዩ፣ ኖ ናትካ ጌጋ እዩ፣ ኖ ናትካ ወለዲ ከም ዘለዎም ዶ ከምዚ ተኣሽም፣ ካብኣ ወላ ሓንቲ ሓገዝ ክትብል ኣይትኽእልን ኢኻ። ነቲ ቆልዓ እሳ ብምባል ዋላ ሓንቲ ሓገዝ ክረክብ ኣይክእልኒ። ስለዚ ነቲ ቆልዓ ድሕግዞ ንግበር ማለት እዩ፣ ናብ መንገዲ ሕውየት ንኸይድ። That's why መንገዲ ሕውየት ስድራ ቤት ኢልና ዘለና ማለት እዩ። ስለምንታይ? ንኩልኻ እዩ ማለት እዩ። ኣብ እሳቶም እንዳሓወዩ ከዱ ከለካ እስኻ ከዓነ ከምኡ ትፀቕጠትን ገለን ዘብለልካ እስኻ እውን ተስፋ እንዳበልካ ሓጎስ እንዳመላእካ ኢኻ ትኸይድ። ንእሽተይ ነገር ክሪኡ ከለዉ ካብኣ ኢኻ ሓጎስካ ትመልእ። ስለዚ thank you everybody። ክገድፈኩም እየ። ብሩክ ቀዳመ ሰንበት። ፀሓይ ደሎ፣ እንድሕር ፀሓይ ኣሎ ፕሊስ ውፁ። ደገ ፀኒሐ፣ ሕጂ እውን ደገ ክኸይድ። ብጣዕሚ enjoy the sun, get your vitamin D. All right, ciao everybody.